ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንቋዕ ደሓን መጻኹም ናብ ባህሪ ኣምላኽ ዩቲዩብ ቻነል። እዚ መደባት ካብ ባህሪ ኣምላኽ ዩቲዩብ ቻነል ዝፍኖ ኣብ ሰሙን ሓደ ግዜ ኮይኑ ሰንበት ሰንበት ሰዓት 2:30 ብኣቋጽራ ጀርመን እዩ ዝፍኖ። ናይ ሎማዓንቲ ትምህርቲ ኸኣ ካብቲ ዝሓለፈ ትምህርቲ ዝቕጽል ኮይኑ፣ ንሱ ኸኣ እቲ ርእሱ እንታይ ነይሩ ዝሓለፈ ሰሙን? እንታይ ቁጥዐ ኣምላኽ ወይ ድማ ብኸመይ ተገሊጹ ይርከብ? ኣበይ? ኣብ ሓድሽ ኪዳን። ኣብ ሓድሽ ኪዳንስ ብኸመይ ተገሊጹ ይርከብ እዩ ዝብል ነይሩ። ስለዚ ሎማዓንቲ ካልኣይ ክፋል ኢና ክንዛረብ ወይ ድማ ከስተምህር። ስለዚ ብጽሞና ክትከታተሉ፣ ድሕሪኡ ኸኣ ብዛዕባ እዚ ናይ ሎማዓንቲ ትምህርቲ ዘይበርሃልኩም እንተ ደኣ ኣልዩ ወይ ዝኾነ ርእይቶ ሓሳብ ከተካፍልዎ ትደልዩ እንድሕር ኣልዩ ኮይኑ፣ ኣብቲ ናይ ኮመንትስ ዘሎ ናይ ርእይቶ መስፈሪ ትጽሕፈሉ ቦታ ኣብኡ ክትጽሕፉ ተባብዓኩም ኣሎ። ስለዚ ኣብዚ ናይ ሎማዓንቲ ትምህርትና ብቐጥታ ክንኣቱ ክንፈልጦ ዘለና ብዛዕባ ብሉይ ኪዳን ቅድም ተዛሪብና ነርና። ድሕሪኡ ሓድሽ ኪዳን ጀሚረ ማለት እዩ፣ ቀዳማይ ክፋል። ሕጂ ክንውድኦ ዝተኾንኩ ሎማዓንቲ ኣብ ብዛዕባ ሓድሽ ኪዳን እቲ ቁጥዐ ኣምላኽ ከመይ ተገሊጹ ዝብል ክንፈልጦ ዘለና ንሕና እንታይ እዩ እቲ ኪዳን ናይ ሓድሽ ኪዳን ገዛእ ርእሱ? እዚ ኪዳን እዚ፣ እዚ ናይ ሓድሽ ኪዳን፣ እዚ ሓድሽ ኪዳን ማለት ካልእ ኪዳን እዩ። እዚ ዝበለጸ ኪዳን ከኣ እዩ ዝፍለጥ። እዚ ኪዳን እዚ ካልእ ኪዳን ምዃኑ፣ ዝበለጸ ኪዳን ምዃኑ። ስለዚ ካልእ ኪዳን ብምዃኑን ዝበለጸ ኪዳን ምዃኑን ማለት እቲ ናይ መቐጸልታ ናይቲ ቀዳማይ ኣይኮነን። ካልእ ኪዳን እዚ መቐጸልቱ ኣይኮነን። እዚ ካልእ ኪዳን ክብል ከለኹ ኣነ ካልኣይ ከኣ ዝበለጸ እዩ። ስለዚ ካልእ ኪዳን ብምዃኑን ከምቲ ናይ ቅድም ከም ዘይኮነን ዝበለጸ ብምዃኑ፣ ስለዚ ኣገባቡ ከኣ ብጭራሽ ወይ ድማ ፍጹም ዝተፈለየ እዩ። እዚ እንድሕር ፈሊጥና፣ ስለዚ ብዛዕባ እቲ ቁጥዐ ኣምላኽ ንብሎ ዘለና ኣብ ሓድሽ ኪዳን ገለገለ፣ እቲ ቀዳማይ ክፋል ዝበልኩ፣ ሕጂ ኣብዚ ካልኣይ ክፋል ኣዝዩ ብጽቡቕ ክበርህ ማለት እዩ። ንኣብነት መወከሲ ዝኾነና ጽሑፍ ወይ ድማ ጥቕሲ ካብ መጽሓፍ ቅዱስ ዕብራውያን 8 ክንዛረብ ክጠቅስ እየ። ካብ ጥቕሲ 6 ክሳብ ጥቕሲ 12፣ 13 ዘሎ ማለት እዩ ክንዛረብ። ስለዚ ዕብራውያን 8 ካብ ጥቕሲ 6 ክሳብ 13 እንታይ ይብል? ሕጂ ግና ንሱ ማእከላይ ኣብ እትሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ። ስለዚ እቲ ኣገልግሎት ናይ ጎይታ የሱስ ክርስቶስ ማለት እዩ፣ ከም ናይ ሙሴ ኣይኮነን ማለት እዩ። ዝበለጸ እዩ እዚ። ንምንታይ? ነቲ ቀዳማይ ኪዳን መንቀፊ እንተዘይህልዎ፣ ነቲ ካልኣይ ስፍራ ኣይምተደልዮን ነይሩ። ስለዚ እቲ ቀዳማይ ኪዳን ከም ዝበልናዮ ድኹም እዩ ነይሩ ማለት እዩ። ስለዚ እዚ እቲ መንቀፊ ናቱ ነይሩ ማለት። ስለዚ ክቕጽል ኣይክእልን እቲ ቀዳማይ ኪዳን። ሕጂ ምትሕውዋስ ኣየድልን እዩ ማለት። ስለዚ ዘድልየና ዘሎ ንዓና እምበኣር ኣተኩሮና ኩሉ ኣብ ሓድሽ ኪዳን ክኸውን ኣለዎ ማለት እዩ። ነቲ ካልኣይ ሲ ስፍራ ኣይምተደልዮን ነይሩ ይብለና ማለት እዩ። ንምንታይ? ጥቕሲ 8 ቀጺሉ ሽዑ፣ ስለዚ ኸኣ እናነቐፎም ከምዚ ይብል፣ እንሆ ምስ ቤት እስራኤል ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን ይብል እዩ። ስለዚ ኣብ ብሉይ ኪዳን ንሕና እትዋት ኣይኮናን ነርና፣ ኣህዛብ ኢና ንሕና። ሕጂ ንሕና መብዛሕትኡ ግዜ ሰባት ክሓዋውስዎ ንርኢ ንሕና። እቲ ናይ ብሉይ ኪዳን ኣምጺእና ክንምሃር ንኽእል ኢና ካብኡ፣ ግን ንዓና ኣይኮነን ንሱ፣ ብዛዕባና ኣይኮነን። ምስ እስራኤል ዝኣትዎ ኪዳን እግዚኣብሔር እዩ ማለት እዩ። ስለዚ እንታይ እዩ ዝብለና ዘሎ? ነቲ ቀዳማይ፣ እዚ እንታይ ይብለና ጥቕሲ 8? ስለዚ ኸኣ እናናቐፎም ከምዚ ይብል፣ እንሆ ምስ ኣህዛብ እያ፣ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን ይብል እግዚኣብሔር ይብለና። ንምንታይ? ከምታ ብኢዶም ሒዘ ካብ ምድሪ ግብጺ ከውጾም ከለኹ መዓልቲ ምስ ኣቦታቶም ዝኣተኹዎ ኪዳን ኣይኮነን። ስለዚ ምስ ኣህዛብ ዝኣተዎ ኪዳን ኣይኮነን። ምስ ኣቦታቶም ዝኣተኹዎ ኪዳን ኣይኮነን እዩ ይብል። እቲ ካብ ግብጺ ከውጾም ከሎ ዝኣተዎ ኪዳን ኣብ ከረን ሲና ማለት እዩ። ምስ ሙሴ እቲ ሕጊ ክወሃቦም ከሎ፣ ናብ እስራኤል ክመጽእ ከሎ፣ ነሱ ኸኣ ክንገብሮ ኢና ንሕና፣ እዚ ኣሜን ኢሎም ዝተቐበልዎ፣ ከምኡ ኣይኮነን እዚ ይብል ኣሎ። እንታይ ይብል? ከምታ ብኢዶም ሒዘ ካብ ምድሪ ግብጺ ከውጽኦም ከለኹ መዓልቲ ምስ ኣቦታቶም ዝኣተኽዎ ኪዳን ኣይኮነን። ንሳቶም ብኪዳነይ ኣይጸንዑን። ሽግር እምበኣር እቲ ነቐፌታ ዝመጽእ ዘሎ፣ ስለዚ ንሶም እቶም እስራኤላውያን ኣይጸንዑን በቲ ኪዳን እቲ። ኣነ እውን ሸለል በልክዎም። ርኢናዮ። ብኸመይ እቲ ቁጥዓ ንብሎ ነበርና፣ ሸለል ይብሎም ነይሩ፣ ይጽመሞም ነይሩ፣ ግን በቲ ርድኢቶም ይኸይድ ነይሩ እግዚኣብሄር። ከምኡ እውን እንዳኸደ እንከሎ ንገዛእ ርእሶም ንሶም ናብቲ ይዝንብሉ ነይሮም፣ ጣኦታት የምልኹ ነይሮም። ካብቲ ዝወፅሉ፣ ካብቶም ኣብ ማእከል ኣህዛብ ዝነበሩ ናይ ቀደም ህይወቶም ብኡ ገይሮም እንዳሓዋወሱ ከምልኽዎ ይፍትኑ ነይሩ። እግዚኣብሄር ከኣ እንተተማሃሩ ኢሉ ንሱ የሕሊፉ ሂቦም፣ የሕሊፉ ሂቦም ማለት ይፍንዎም ነይሩ። እቲ ፍቓዶም ገብሩ ይገድፎም ነይሩ። ከእውዩ እንከለዉ ከኣ ንቁሩብ ግዜ ዝገድፎም ነይሩ፣ ይምለሶም ከኣ እግዚኣብሄር ከኣ ይባርኾም። ስለዚ እቲ ሓይሎም፣ እቲ ትምክሕቶም ብኣምላኽ ኮይኑ ክፈልጡ እዩ ደሊ ነይሩ ኣምላኽ። እግዚኣብሔር ንኦም ከዓ ኩሉ ሞገስ ዝሃቦም፣ ኩሉ ክብሪ ዝሃቦም ማለት እዩ። ስለዚ እሶም ኣይጸንዑን ይብለና ኣሎ። ስለዚ ንሕና የለናን ኣብዚ፣ ኣህዛብሲ የለውን። ኢትዮጵያዊ ዲኻ፣ ኤርትራዊ ዲኻ፣ ብዘይገድስ ኩሉ ወጻኢ ካብ እስራኤል ዝኾነ ኣብቲ ብሉይ ኪዳን እቱው ኣይኮነን። በቲ ናይ ኣገባብ ናይ ሕጊ ናይ ሙሴ እዩ ክኸይድ ኣለዎ። ዋላ እቲ ካብ ኣህዛብ ዝኾነ ኣብቲ ናቶም ክኣቱ ኣለዎ። ስለዚ እምበኣር እቲ ኪዳን ምስ እስራኤላውያን ነይሩ። ድሕሪ ግን ይብል ኣብ ጥቕሲ 10፣ ሽዑ ድሕሪ እተን መዓልታት እቲኣተን ምስ ቤት እስራኤል ዝኣትዎ ኪዳን እዚ እዩ። ንሕጋጋተይ ኣብ ሓሳቦም ከእትዎ፣ ኣብ ልቦም እውን ክጽሕፎ እየ። ኣነ ኣምላኽ ክኾኖም እየ። እዚ እምበኣር ካብ መጀመርታ ንሱ ኣምላኾም፣ ንሶም ከዓ ናቱ ክኾንዎ፣ ንብረቱ ክኾንዎ፣ ናቱ ክኾንዎ ይደሊ ነይሩ። ንሳቶም እውን ህዝቢ ክኾኑኒ እዮም ይብል እግዚኣብሔር። ናብቲ ናይ መጀመርታ ዝነበሩ ቅድሚ ንሙሴ ንዓ ህዝቢ ይምጻእ ናባይ ክብሎም ከሎ ካህናትን ነገስታትን ክገብሮም ይደልዩ ነይሩ፣ ንብረቱ ክኾንዎ። ንሶም ግና ፈሪሆም ኣይደለዩን ንኣምላኽ። እንታይ ኢሉ? ሕጂ ዓመጾም ክምሕር እየ እሞ ንሓጢኣቶም እውን ድሕሪ እዚ ኣይክዝክሮን እየ። እምበኣር ሕጂ ብሕጊ ብምሕላው ሕጊ ደይኮኑ ሲ ህዝቢ እስራኤል ክኣትዎ ዝደለየ እግዚኣብሔር ክነግር ከሎ ብምሕረት እዩ። ብምሕላው ሕጊ ዘይኮነስ ከምዚ ተገይርኩም ከምዚ ክትረኽቡ ደይኮነሲ ብጭራሽ ዓመጾም ኣይክዝክርን እየ ይብል ኣሎ። ሓጢኣቶም ድሕሪ እዚ ኣይክዝክሮን እየ፣ ካብ ንእሽቶም ክሳብ ዓቢኦም ዝፈልጡኒ ስለ ዝኾኑ። ስለዚ ምኽንያቱ ሕጂ ካብ ንእሽቶም ክሳብ ዓቢኦም እግዚኣብሔር ሲ ብወዱ ክመጽእ ከሎ ኸላስ ኩሉ ሰብ ክፈልጦ ማለት ሕጂ ካብ እስራኤል ጀሚሩ ማለት እዩ። ካብ ንእሽቶ ቀደም ግን ብፍሉይ ዘርኢ ብፍሉይ ዓሌት ማለት ናይ ሌዊ ዓይነት ብኦም ጥራይ ዘቕርቦም ነይሮም እቶም እስራኤላውያን ንኣምላኽ ማለት እዩ፣ ኣገልግሎት ንሶም ኣይነበረ። ሕጂ ግን ኩልኹም ካህናት ትኮኑ ይብሎም ኣሎ ማለት እዩ። ካብ ንእሽቶም ክሳብ ዓቢኦም ዝፈልጡኒ ስለ ዝኾኑ ነፍሲ ወከፎም ንወዲ ዓዱ ነፍሲ ወከፍ ንሓውን ንህዝቢ ፍለጦ ኢሉ ኣይክምህሮን እዩ ማለት መምህር የለን ማለት ኣይኮነን። እንታይ ደኣ እዩ? ንዓይስ ክፈልጡኒ እዮም። ሕጂ ናይ ዝምድና ናይ ሕብረት ይኸውን ማለት እዩ። ሕብረተይ ከዓ ምስ ፍሉያት ሰባት ዘይኮነስ ምስ ፍሉይ ዓሌት ዘይኮነ ምስ ኩሉ እስራኤል ክጅምር ከሎ ማለት እዩ። ብኡ ገይሩ ከዓ ንኣህዛብ ክመጽእ። ሓድሽ ኪዳን ምንባሩ ነቲ ቀዳማይ ኣረጎ፣ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ። ሽዑ ኣብቲ እዋንቲ ቀረባ እዩ ነይሩ ንጥፍኣት። ክፈርስ እቲ ኪዳኖም ኩሉ እቲ ማለት ብመንገዲ ኣምላኽ ብናይ እግዚኣብሔር ወገን ተወዲኡ እዩ ነይሩ። እቲ የሱስ ክርስቶስ ምስ ተሰቕለ ቤት መቕደስ፣ መጋረጃ ቤት መቕደስ ካብ ላዕሊ ክሳብ ታሕቲ ምስ ተተርተረ ኩሉ ሓንቲ ተሪፋ ነበረት። እስራኤል፣ እታ ኢየሩሳሌም ትበሃል ክትፈርስ፣ ቤት መቕደስ ዝበሃል ክዓኑ፣ ኣብ ርእሲ እምኒ ኣይክተርፍን ምዃኑ እዮም ነገሩ። ሽዑ ክፈርስ እሞ ምስ ፈረሰ ሽዑ መስዋእቲ ዝቐርብ የለን፣ እቲ ክህነት ክጠፍእ እዩ፣ ቤት መቕደስ ይጠፍእ። ስለዚ ከምቲ ኣምላኽ ዝደለየ እምበኣር ካህናት ክኾኑ ኩሎም ካብኦም ጀሚሩ ኩሉ ናብ ኩሉ ኣህዛብ ወንጌል እንዳስፋሕፈሐ ኣምላኽ ከዓ ብኸምዚ መንገዲ ምስ ኩሉ ሰብ፣ ብኩሉ ሰብ ይፍለጥ ማለት እዩ። ሕጂ ፍሉይ ዓሌት ፍሉይ ዘርኢ እስራኤል ዝበሃል የልቦ ማለት እዩ። እዚ ክንፈልጦ ኣለና ማለት እዩ። ስለዚ ንኣብነት እቲ ዝሓለፈ ኪዳን ንዓና ንኣህዛብ ኣይምልከተናን እዩ ክንፈልጦ ዘለና። ማለት ብሙሴ እዩ ዝተዋህበ። እቲ ተዋህበ ብሙሴ ንመን? ንእስራኤላውያን እዩ ነይሩ፣ ንኣህዛብ ኣይኮነን ነይሩ። ንሕና ኣብኡ እትዋት ኣይኮንና፣ እዚ ክፈልጦ ኣለና። መብዛሕትኡ ግዜ ንሕና መብዛሕትኡ ብፍላይ ኣነ ኣብ ሓበሻና ንሪኦ፣ ኣብ ኤርትራውያን ኢትዮጵያውያን ንሪኦ፣ ዋላ ካልኦት እውን እንተኾኑ ንሕና ኣብኡ እትዋት ኣይኮንናን ክፈልጦ ኣለና። ንሕና እትዋት ኣይኮንናን። ኣብቲ ብሉይ ኪዳን ኣህዛብ እትዋት ኣይኮኑን፣ ናብቲ ናይ እስራኤል ክኣትዉ ኣለዎም። እትዋት ኣይኮንናን። እቲ ሓድሽ ኪዳን ግና ንክልቴና ሓደ ይገብረና። ብምንታይ? ብዘይ ሕጊ። ንሕና ሕጊ ነበረናን፣ ንሶም ሕጊ ነይርዎም። ሕጂ ግን ብዘይ ሕጊ ንሕና ኣህዛብን ንሶም ኣይሁድን እስራኤላውያን ማለት እዩ፣ ብሓደ ብዘይ ሕጊ ኢና ሓደ ንኸውን። ሕጊ እንተ ደኣ ኮይኑ ንሕና ሓደ ምስኦም ኣይንኸውን ኢና ይብል። ምክንያቱ ኤፌሶን 2 ከምዚ ይብለና። ስለ ንምንታይ ከምኡ ዘምፅኦ ዘሎ? ሕጂ ብዛዕባ ሓድሽ ኪዳን ኢና። እቲ ቁጥዓ ኣብ ሓድሽ ኪዳን ፅቡቅ ገይሩ ክበርሃልና መታን ካብ ናይ ብሉይ ኪዳን እንዳምፃና ከይነፃፀርና ከይመቐልና ከነስተምህሮ ወይ ክንቅበሎ ብኡ ክንመላለስ ከለና ሓደገኛ እዩ ዝኸውን ማለት እዩ። ብዙሓት ሰባት ሕጂ እቲ ናይ ብሉይ ኪዳን ዘሎ ኣምፂኦም ንመን ተባሂሉ መኣስ እዋን ብኸመይ ኣገባብ ከይፈለጡ ከይመርመሩን መንፈስ ቅዱስ ከይሓተቱን ብሓቂ ነቲ ሓቂ ብግቡእ ቅኑዕ ከይመቐልዎ ናብ ህዝቢ ኣምላኽ ይፍንዎ እሞ እቲ ህዝቢ ሽዑ ሕውስውስ እዩ፣ ናበይ ገጹ በየን ከም ዝኸይድ ኣይፈልጥን ማለት እዩ። እቲ ዝተወደአ ተፈጸመ ኩሉ ብክርስቶስ እቲ ጽላሎት ኣብ ጽላሎት ክመላለሱ ኣይነበሮም፣ ግን ከም ዝመላለሱ ገብሮም ማለት እዩ። እዚ እቲ ሽግር ዘሎ ማለት እዩ። ስለዚ ኤፌሶን 2 ከምዚ፣ ስለዚ ከዓ ኣቱም ኣህዛብ ብስጋ በታ ኢድ ኣብ ስጋ እተገብራ ግዝረት እትበሃል ቀደም ዘይ ግዝረት ከም ተባሃልኩም ዘክሩ። ስለዚ ንሕና ኣህዛብ ኢና፣ ግዝረት ኣይነበረና። በቲ ዘመን እቲ ብዘይ ክርስቶስ ከም ዝነበርኩም። ስለዚ ሕጂ ፍለጦ፣ ኣባ ሓጎታትካ ዝኾነ ይኹን ኩሎም ናብ ጎይታ እንተ ደይ መጺኦም፣ ካብ ቀደም ንሕና ኣህዛብ ሲ ኣብቲ ሱርና ሲ የብልና ምስ ክርስቶስ ዘራኽብ፣ ምስ ኣምላኽ ዘራኽብ፣ ብዓሌት የብልናን። እንታይ ብለና? በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነታ ኪዳን ተስፋ እውን ኣጋይሽ ትጽቢት ዘይብሎም ኣብዛ ዓለም እዚኣ ብዘይ ኣምላኽ እስራኤላውያን ክርስቶስ ክመጽእ ኢሎም ጽበዩ። ኣህዛብን ክርስቶስ ክመጽእ እዩ ዝብል ንሶም ርድኢት ኣፍልጦ ኣይነበረሉም። ስለዚ ብኸምዚ ኣጋይሽ ኢኹም ነርኩም ነታ ተስፋ ብለና ኣሎ። ሕጂ ግና ኢሉ፣ ሕጂ ስለዚ እምበኣር ሕጂ መፍትሒ መጽእ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። እምበኣር ሕጂ ብደሙ ክብል ከሎ ኩሉ ሓጢኣት ወሲዱ እቲ ሕጊ ዘለዎን ዘይብሉን ወላ ሕጊ ዘለዎ ሕጊ ክገብር ስለ ዘይክእል እቲ ሕጊ ዘይብሉ ከዓ ባዕሉ ሕልንኡ ስለ ዝኸሶ እዚ ከዓ ሓራ ክወፅእ ኣይክእልን። ብሕጊ ይኹን ብዘይ ሕጊ ሓሰብ ሓራ ክወፅእ ኣይክእልን። ብክርስቶስ የሱስ ሓራ ምውፃእ ስለ ዘሎ ብደሙ ስለ ዘሎ እቲ ምንፃህ። ስለዚ ብክርስቶስ የሱስ ብደም ክርስቶስ ቀረብኩም ይብል። ንሱ ነዞም ክልተ ኣይሁድን ወይ እስራኤላውያን ኣህዛብ ማለት እዩ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቀፅሪ እውን ዘፍረሰ ሰላምና እዩ። ከልካሊ ቀፅሪ ድሓር ቆሎሴ ይነግረና ሕጊ ከም ዝነበረ ይነግረና። ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ፅልኢ ናይ ፅልኢ ንሱ ከዓ ሕጊ ትእዛዝ ብስርዓት ብስግኡ ስዒሩ። ሕጂ እምበኣር እቲ ኣብ ብሉይ ኪዳን ዝነበረ እግዚኣብሔር ንሶም ክኸድዎ ዘለዎም መንገዲ ነጊርዎም ምስ ኣበዩ በቲ ሕጊ ምኻድ ክኣብዩ እንከለዉ ኣብቲ ኪዳን ዘይፅኑዓት ክኾኑ እንከለዉ እግዚኣብሔር ከዓ ከምቲ ድላዮም ክኸዱ ገብሮም ነይሩ። ንሶም ከዓ ዘርእዎ ይኣዝዙ ነይሩ። ንሕና ግን ኣብ ከምኡ ይነበርናን ምስ ኣምላኽ ኣብ ከምዚ ዓይነት ንሕና ሕብረት ኣይነበርናን። ብኸምኡ እዮም ምፅኦም እምበኣር። ሕጂ ግን እቲ መፍትሒ ብመስቀሉ ነቲ ፅልኢ ዘንቦ ዘለኹ ኤፌሶን ምዕራፍ 2 ካብ ጥቕሲ 11 ጀሚሩ ሕጂ ጥቕሲ 16 በፂሑ ኣለኹ። ብመስቀሉ ነቲ ፅልኢ ብኡ ቀቲሉ ንክልቲኦም ብሓደ ስጋ ምስ ኣምላኽ ኣተዓረቖም። ነቲ ፅልኢ ዝበለሉ እምበኣር ነቲ ሕጊ ማለት እዩ። ንክልቴና ብኡ ብሓደ መንፈስ ናብ ኣቦ ምእተው ስለ ዝኾነን ዘለና። ሕጂ እምበኣር ብመንፈስ ቅዱስ እዩ ናብ ኣቦ ምእተው። ናብ ኣምላኽ ምእታው እምበኣር ብመንፈስ ቅዱስ እዩ። ናብ ኣምላኽ ንኣትዎ ሕጂ ብሕጊ ኣይኮነን፣ ምሕላው ሕጊ። እስራኤላዊ ሕጂ ሓንቲ ነገር የብሉን። እሱ ናብ ጎይታ መፂኡ መንፈስ ቅዱስ ተቐቢሉ መንፈስ እዩ ንኣምላኽ ከምልኾ፣ ብመንፈስ እዩ ክሰግደሉ ዝኽእል እምበር ብምሕላው ሕጊ በቲ ናይ ሕጊ ሙሴ ሓልዩ ንሕና ንእስራኤላውያን ንየሩሳሌም ንጥምታ ምኽንያትን ኣብነትን ወይ ትፅቢት የብልናን። ንክልቴና ብሓደ መንፈስ ናብ ኣቦ ምእተው ስለ ዘለና ከዓ ንኣኻትኩም ርሑቓት ዝነበርኩም መፂኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም። ስለዚ እቲ ሰላም ምብሳር እምበኣር ብክርስቶስ የሱስ እዩ። ስለዚ ንሕና ሰላም ኣብ እስራኤል ኣብ የሩሳሌም ንፅበዮ ናይ ፖለቲካ ለውጢ ወይ ሓንቲ መግዛእቲ መፂኣ ሓደ ውግእ ክመፅእ ከምዚ ክለዓል እዩ ሽዑ ንሕና ከምዚ ንፅበዮ የብልናን ንሕና። እምበኣርሲ ንስኻትኩም ይብል ሽዑ ጥቕሲ 19 ከዓ ቀፂሉ ክሳብ 20 እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ መኣዝን ዝኾነ መሰረት ነቢያትን ሃዋርያትን እተነደቕኩም ኢኹም። ሕጂ እምበኣር መሰረት ዝኾነ እዩ ክርስቶስ እዩ መሰረት። እቲ ኩሉ ሕጊ እምበኣር መሰረት ክኸውን ኣይክእልን እዩ እምበኣር። ስለዚ እስራኤል ንዓኻ መሰረት ክኾኑ ኣይኮነ። መሰረት ዝኾነካ ንዓኻ ንዓኦም ንዓናን ሓደ ዝኾነ ዘምፃና ዘሎ ዘጠምረና ዘሎ ሓደ ዝገብረና ዘሎ እምበኣር እሱ እቲ መሰረት ዝኾነ የሱስ ክርስቶስ ባዕሉ እምኒ መኣዝን እዩ ማለት እዩ። ኣብዚ ከዓ መሰረት ነቢያትን ሃዋርያትን እተነደቅኩም ብክርስቶስ የሱስ ሕጂ ንሕና ምስ ሃዋርያትን ነቢያትን ንንደቅ። ደጊም ደቂ ዓዶም ንቅዱሳንን ስድራ ቤትን። ሕጂ እምበኣር ወፃኢ ኮንካን ሕጂ ኣህዛብ ሕጂ ወፃኢ ኮን። ሕጂ ንሕና እስራኤል ካባና ፍልይቲ ንብለሉ የብልናን። እስራኤል ሕጂ የላን ኣብቲ የላን። ንብክርስቶስ የሱስ ምእማን እዩ ዘለዎ እምበር እስራኤል ሕጂ ገለ ነገር ንእስራኤል ክንጥምት ኣለና፣ ንባሪኽ ንእስራኤል ተባሪኽና ክንባረኽ ኢና ከምኡ ዝበሃል የልቦን። ምኽንያቱ የብላና ኣሎ እምበኣርሲ ንስኻትኩም ምስ በለ እንታይ ኢሉ ደጊም ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም እምበር ኣጋይሽን ወፃእተኛታት ኢኹም። ቀደም ኣጋይሽ ነርና ወፃእተኛታት ነርና ይብለና። ሕጂ ግና ወፃእተኛ ኮና ንሕና። ንሕናን ንሶምን ሕጂ ብክርስቶስ የሱስ ሓደ ንኸውን። ከመይ ማለት? እቶም ዝኣመኑ ብክርስቶስ የሱስ ንሕናን ንሶምን ሓደ ንኸውን ኣለና ማለት እዩ። ኣብኡ ብዘሎ እቲ ህንፃ ብየሱስ ክርስቶስ ብጎይታ ቅድስቲ ቤት መቅደስ ምእንቲ ክንከውን እናተኣሰረ። ስለዚ ቤት መቅደስ ሕጂ ገሊኦም ሰባት ቤት መቅደስ ክስራሕ፣ ቤት መቅደስ ከም ዝብሉ፣ ቤት መቅደስ ዝስራሕ የልዎ። ንሕና ቤት መቅደስ ኣምላኽ ማለት። ስለዚ ኣብኡ ብዘሎ እቲ ህንፃ ብጎይታ ቅድስቲ ቤት መቅደስ፣ እታ ቤት መቅደስ ትረአ ዝነበረ ስጋዊ ዝኾነ ፅላሎት ዝኾነ ፈሪሱ እዩ። ክብሪ ንስሙ ይኹን። ስለዚ ሕጂ እምበኣር እቲ እግዚኣብሔር ዝገበሮ ቤት መቅደስ ንሕና ስጋና እዩ፣ ናትና ስጋ እዩ ማለት። ብክርስቶስ ዝኣመኑ እስራኤላውያን ቤት መቅደስ ኣምላኽ ኮይኖም ኣለዉ። ኣህዛብ ከዓ ብክርስቶስ ዝኣመኑ ንሶም ከዓ ቤት መቅደስ ኣምላኽ ኮይኖም ኣለዉ። ስለዚ ብኸምኡ ኣብኡ ብዘሎ እቲ ህንፃ ሕጂ መንፈሳዊ እምበኣር ብጎይታ ቅድስቲ ቤት መቅደስ ምእንቲ ክኸውን እናተኣሳሰረ ይዓቢ። ሕጂ እምበኣር ሕጂ ህንፃ ዝበሃል የልቦን። እዚ ህንፃ ቤት መቅደስ፣ እስራኤል፣ ኢየሩሳሌም ከም ዝድለዉ ሰባት ጣፍኡሉ ከምዚ ሃይማኖት እዩ። ኣብቂዑ ግዜ እዚ ኣብቂዑ ካብቲ ጎይታ መፂኡ ዝበሎ መበል 70 ዓመተ ምህረት ከዓ ድሕሪ ክርስቶስ ማለት እዩ ምስ ዓነወ ኣብቂዑ። ሕጂ ቤት መቅደስ የልቦን፣ ፍሉያት ካህናት ክህነት ዝበሃል የልቦን፣ መስዋዕቲ ከዓ የልቦን። እዚ ክንፈልጦ ኣለና ማለት እዩ። ንስኻትኩም እውን ኣብኡ ማሕደር ኣምላኽ መንፈስ ክትኮኑ ሓቢርኩም ትህነጹ ኣለኹም። ስለዚ እምበኣር ሕጂ ማሕደር ኣምላኽ ንሕናና ብመንፈስ ኢና ብምህናጽ እምበኣር መንፈስ እዩ ዝኸውን። ክብሪ ንስሙ ይኹን። ስለዚ እዚ ክንፈልጦ ኣለና። ንሕና ከም ኣህዛብ ወይ ንሕና ብዛዕባ ኩሉ ግዜ ቁጥዓ ገለ ዝሓለፈ ትምህርትታት ነበረ ኢልና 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 ኣብ ሓድሽ ኪዳን እናመጺና ኣብ ሓድሽ ኪዳን ከኣ እንታይ ትፍልዮ እንዳፈለጥናዮ ሽዑ እቲ ኣካይዳ ናይ ሓድሽ ኪዳን ከመይ ምዃኑ ንሪኦ ኣለና ማለት። ቆሎሴ 2 ከምዚ ይብለና፣ ካብ ጥቕሲ 11 ጀሚረ ከንበልኩም እየ። ንስኻትኩም ድማ ብግዝረት ክርስቶስ ነቲ ናይ ስጋ ሰብነት ቀንጢጥኩም ብኢድ ብዘይኮነት ግዝረት ብኡ ተገዘርኩም። ስለዚ ንሕናትና ምግዛር ብኢድ ብዘይኮነ እዩ ማለት እዩ፣ መንፈስ እዩ ማለት እዩ። ስለዚ ብጥምቀት እውን ምስኡ ተቐበርኩም፣ ብግብሪ እቲ ካብ ምዉታት ዘተንስኦ ኣምላኽ ድማ ምስኡ ተንሳእኩም። ስለዚ ንሕና ዝገበርና የብልና፣ ብኣኡ ሓደ ብምዃንና ምስኡ እቲ ናይ ኣምላኽ ነገር ዘበለ ኩሉ ንሕና ረኺብናዮ ማለት እዩ። ንብዘሎ ኣበሳና ይቕረ ኢሉ ብኣበሳኹም ብዘይ ግዝረት ስጋኹምን ሜትኩም ንዝነበርኩም፣ ግዝረት ናይ ስጋ ይነበረና ንሕና። ብኣበሳና ከዓ ንሕና ጥፉኣት ኢና ኣለና፣ ካብ ኣምላኽ ርሑቓት ኢና ኣለና። ንኣኻትኩም እውን ምስኡ ህያዋን ገበረኩም። ሃሌሉያ። ስለዚ ንሕና ህያዋን ዝኾንና ኢና ንሕና ሕጂ። ንሕና ህይወት ኣብ እስራኤል ኣብ የሩሳሌም ንጥምት የብልናን። ህይወት እቲ ንሱ ክርስቶስ እሱ ከዓ ህይወትና እዩ፣ ምስ ዝግለጽ ይብለና፣ ከምዚ ቅድሚ ተማሃርናዮ። ስለዚ ንሕና እምበኣር ህያዋን ኮይናና። ስለዚ ነቲ ብሕጋጋት ዝቃወመና ዝበኣሰና ዝነበረ ብኢድ ተጻሕፈን ሙሴ ጽሕፈት ዕዳ ደምሲሱ ከዓ ንኡ ኣብ መስቀል ሸንኪሩ ካብ ማእከል ኣርሓቑ። እምበኣር እንድሕር ርሒቑ ኮይኑ ሕጂ ከመይ ጌርኩም ኢኹም ንስኹም ክትመልስዎ ትኽእሉ? ገሊኦም ሰባት ብዛዕባ ሕጊ ሙሴ፣ ብዛዕባ ከምዚ ዶ ናይ ሙሴ ገለ ከምፁ፣ ገለ ከምፁ ትምሃር ትኽእል ኢኻ። ግን ንሕና ይብል ኣለኹ ሕጂ ደጊመ፣ እሱ ኣብቂዑ እዩ። ነቶም ሕልቅነታን ስልጣናትን ኣፅዋሮም ገፊፉ ብኡ እናፈከረሎም ከዓ ብግልፂ ኣስተሓፈሮም ይብለና። ደጊም ብብልዕን መስተን። ስለዚ እምበኣር ሕጂ ሰባት እዚ ጽላሎት ይኹሉ ደጊም ብብልዕን መስተን ወይ በዓል በዓላት ወይ ብሰርቂ፣ ከምኡ እዚ የለን። ሕጂ በዓል ኣብ እንዶ በዓል ከም ዝመጽእ ዶ፣ በዓል ከም ዝመጽእ ዶ፣ ከምዚ ዝበሃል የልቦን። ምኽንያቱ እዚ ንፍሉይ ህዝቢ እስራኤል ዝበሃል ኣብቲ እዋንቲ ካብቲ እግዚኣብሔር ክጽውዖም ከሎ፣ ካብ ግብጺ ከውጽኦም ከሎ፣ እቲ ፋሲካ ድዩ ካልእ ድዩ ኩሉ እዚ በዓላት ዝነበሮ ዘብዕልዎ ነበሩ ትርጉም ነይርዎ ንዖም። ግን እሱ ጽላሎት እዩ ነይሩ። ሕጂ ንሕና ገንሸል ፋሲካና ክርስቶስ ንዓና ንሕና ሕጂ ንሕና ብደይ ምጸት ኢና ነብዕሎ፣ ንሕና ብመንፈስ ኢና ነምልኾን ንሰግደሉ ንዑ ማለት እዩ። ምኽንያቱ ደጊም ብብልዕን መስተን ወይ ብበዓል በዓላት ወይ ብሰርቂ ወርሒ ወይ ብሰናብቲ ዝመጽእ ሓደ እኳ ኣይፍረደልኩም። እዚ ነቲ ዝመጽእ ጽላሎት እዩ። ስለዚ ነቲ ዝመጽእ ክርስቶስ እዚ ጽላሎት እዩ ነይሩ ማለት እዩ። እቲ ስጋ ግና ክርስቶስ እዩ ይብለና ሕጂ። ሓደ እኳ ትሕትና ብዝመስል ብስግደት ንመላእኽትን ገይሩ ንሱ ኣብ ዘይረኣየ ነገር እናተሓወሰ ብኣእምሮ ስግኡ ብኸምኡ ዝንፋሕ ነቲ ዓስቢ ዓወት ስለዚ ዓወት ኣሎ ንሕና። ነዚ ዓወትና ክንዛዕ ክንገድፎ የብልና ማለት ሓርነት ኣለና ብክርስቶስ የሱስ። ንሕና ብክርስቶስ የሱስ ሓራ ኮይንና ክንመላለስ ኢና ተጸዊዕና ማለት እዩ። እዚ ካብ ክርስቶስ የሱስ ረኺብና ኢና። ካልእ እንታይ ኣሎ? ኣብዚ ኪዳን ህላወ ናይ ኣምላኽ ካባና ከም ዘይከይድ ጽሑፍ ይነግረና። ኣብቲ ብሉይ ኪዳን ከም ዝሓለፈ ትርእይዎ ትኽእሉ ዝመሃርክዎ ህላወ ናይ ኣምላኽ ካብኡ ይኸይድ፣ ካብኦም ይኸይድ ነይሩ። እቲ ናይ ኣምላኽ ህላወ፣ ናይ ኣምላኽ ክብሪ ካብኦም ይእለ ነይሩ ማለት እዩ። ስለዚ ናይ ኣምላኽ ህላወ ካብኦም መስከረ ካልእ ህላወ ይመጽእ ነይሩ። ናይ ጽልማት ህላወ፣ ናይ ሰይጣን ህላወ። እዚ ኸኣ ንዕኦም ናብ ከርተት፣ ናብ መከራ፣ ናብ መግፋዕቲ፣ ናብ መርገም፣ ናብ ኩሉ ይወስዶም ነይሩ። ሕጂ ግን ኣብዚ ሓድሽ ኪዳን ግን ህላወ ናይ ኣምላኽ ካባና ኣይከይድን። ክብሪ ንስሙ ይኹን። ጽሑፍ ይነግረና ይኸውን። ፍልይ ሕጂ ብኸመይ እዮም መንፈስካ ኣይትሕድገኒ፣ ቅዱስ መንፈስካ ኣይትሕድገኒ። ናይ ብሉይ ኪዳን ዳዊት ዝበሎ ኣብቲ እዋንቲ ከመይ ኢሉ ኣብ ምንታይ ኩነታት ኮይኑ ከምኡ ኢሉ ከይፈለጡ ከይመርመሩ ኮነ ኢሎም ኣይብልኒ እየ። ኣነ ገዛእ ርእሲ ከምኡ ርዳእ ነይረ። ድሕሪኡ ግን ምስ ተረዳእካ ነቲ ኪዳን ብሓቂ ምስ መርመርናዮ ምስ ፈለጥካዮ ግን ከምኡ ከም ዘይኮነ ትፈልጥ። ንምንታይ? ኣብዚ ኪዳን እዚ ህላወ ናይ ኣምላኽ ካባና ኣይከይድን እዩ። ካባና ክኸይድ ኢሉ ኣይኮነን ከማን ሓድሽ ኪዳን ገይሩ። እቲ ሓድሽ ኪዳን፣ እቲ ብሉይ ኪዳን ስለ ድኻም ስለ ዘለዎ፣ ምንቃፍ ስለ ዝነበሮ እዩ እምበኣር ተኣልዩ። ስለዚ እዚ መጽሓፍ ሓድሽ ኪዳን ግን ድኻም ዘይብሉ ብኣምላኽ ዝተተኽለ ሓቀኛ ዝኾነ ጽላሎት ዘይኮነ፣ እዚ እቲ ቀንዲ ዝኾነ ናይ ኣምላኽ ኣካይዳ እዩ፣ ናይ ኣምላኽ ኪዳን እዩ ማለት እዩ። ስለዚ እቲ ጽሑፍ ባዕሉ እውን ይነግረና እዩ፣ ህላወ ናይ ኣምላኽ ሲ ከም ዘይከይድ ካባና ማለት እዩ። ኣብቲ እዋን እቲ ርኢናዮም ህላወ ናይ ኣምላኽ ካብኦም ይኸይድ ነይሩ፣ ምስኦም ይጓዓዝ። ንሶም ግን ምስ ዘንበሉ እግዚኣብሔር ከኣ ነቲ ኪዳን ስለ ዘይጽኑዓት ዘይነበሩ ይገድፎም ርኢናዮ። ኣብዚ ግን እግዚኣብሔር ኣይገድፍን እዩ፣ ክብሪ ንስሙ ይኹን። ክፈልጦ ዘለና ዮሃንስ ምዕራፍ 14 ከምዚ ይብል። ወንጌል ዮሃንስ ምዕራፍ 14 ካብ ጥቕሲ 18 ጀሚረ ከንበልኩም እየ። እንታይ ይብል? ኣነ ዘኽታማት ኮይንኩም ኣይሓድገኩምን፣ ናባኻትኩም ክመጽእ እየ። መንፈስ የሱስ ማለት ነግሮ ማለት እዮም ደቀ መዛሙርቱ ክመጽእ እየ። ንደሓር ኣይኮነን ዝዛረብ ዘሎ፣ ንሽዑ። ቁሩብ ግዜ ዓለም ደጊም ኣይክትርእየንን እያ፣ ንስኻትኩም ግና ክትርእዩኒ ኢኹም። ኣነ ህያው እየ እሞ ንስኻትኩም እውን ህያዋን ክትኮኑ ኢኹም። ያ፣ በቲ ትንሳኤ እኳ ህያዋን ገይርዎም። በቲ ትንሳኤ ንሕና ናይ ክርስቶስ እውን ንሕና ህያዋን ንኸውን ማለት እዩ። ስለዚ ዓለም ኣይትርእዮን፣ ንሕና ግን ንሕና ንፈልጦ ኢና ማለት እዩ። ፈልጥዎ ዘለኩም። በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም ከኣ ኣባይ፣ ኣነ እውን ኣባኻትኩም ምህላወይ ትፈልጡ ኢኹም። ርኢኹም? ሕጂ እዚ እዩ ዘሎ እምበኣር። ኣብዚ እዩ ዘሎ እምበኣር፣ ሓደ ምዃን ምስኡ እምበኣር። ሓደ እንድሕር ኮንካ ምስኡ ኣይሓድገካን እዩ። እዚ ሓድሽ ኪዳን እምበኣር ምስ ኣምላኽ ምሳኻ ሓደ ይኸውን ማለት እዩ። ቦትኡ ኣብ ሰብ ይገብሮ እግዚኣብሔር ማለት ሕጂ። ስለዚ ቦትኡ ኣብ ሰብ ገይርዎ እግዚኣብሔር፣ ንስኻ እግዚኣብሔር ባዕሉ ፍቓዱ መዲቡ፣ ግዜኡ ምስ ኣኸለ፣ ኣማኑኤል ምሳና ኮይኑ፣ ክብሪ ንስሙ ይኹን። ስለዚ እግዚኣብሔር እምበኣር ቦትኡ ኣብ ሰብ ገይርዎ ማለት፣ ማሕደሩ ኣብ ሰብ ገይርዎ። እንታይ ይብል ኣሎ? በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም ከኣ ኣባይ፣ ኣነ እውን ኣባኻትኩም። ስለዚ ኣብ ኣቦ እሱ፣ ንሕና ኣብኡ፣ ንሕና ኣብኡ እንድሕር ኢልና፣ ንሕና ኣብ ኣቦ ኣለና። ስለዚ ኣባኻትኩም ምህላወይ ክትፈልጡ ኢኹም። መንፈስ ቅዱስ እዩ ዝነግረኩም ኣሎ ማለት። ሕጂ ኣብኡ ክትምኮርዎ ኢኹም፣ ክትፈልጥዎ ኢኹም፣ ኤክስፒሪየንስ ክገብርዎ ኢኹም ማለት። ስለዚ ክሳብ ጥቕሲ 20 ኣንቢበ ማለት እዩ። ዘንበብኩዋ ካበይ? ወንጌል ዮሃንስ 14 ካብ ጥቕሲ 18 ክሳብ 20። ጥቕሲ 28 ከምዚ ይብል ኣብታ 14 ወንጌል ዮሃንስ ማለት እዩ። ኣነ ክኸይድ ናባኻትኩም እውን ክምለስ እየ ከም ዝበልኩኹም ሰሚዕኩም ኣለኹም። ካባይ ኣቦ ይዓቢ እዩ እሞ፣ እተፍቅሩኒ እንተኾይንኩም ሲ ናብ ኣቦይ ምኻደይ ምተሓጎስኩም ነይርኩም። ስለዚ ንሕና የሱስ ሲ ናብ ኣቦ ምኻደይ ክብል ከሎ ከሐጉሶም ኣሎ። ሕጂ ገሊኦም የሱስ ዋይ ናይ ክርስቶስ ነበረ ህይወት እኳ ኣብቲ እዋን እቲ ጎይታስ ከመይ ከመይ እኳ ነይሮም ኮኑ ምስኡ ይብል ሕጂ ንብል ንሕና ሳሳ። እዚ ግን ጌጋ እዩ ዝዘራረባ እዚ። ሕጂ ክንሕጎስ ይግብኣና የሱስ ምኻዱ ክብል ከሎ እቲ የሱስ ሲ መንፈስ ቅዱስ ምልኣኹ ኣባና ክሰፍር ምድላዩ ኣብ ኩሉ ቦታ ክርከብ ማለት እዩ። ኣባና ከዓ ንጉስ ኮይኑ ጎይታ ኮይኑ ምሳና ሓደ ኮይኑ እዩ ክሰርሕ ማለት። ስለዚ ኣብ ብሉይ ኪዳን እዚ ነገር እዚ ኣይነበረን። ኣብ ብሉይ ኪዳን እዚ ኣብ ፍሉያት ሰባት ዝተወሰነ እዋን ይመጽእ፣ ዝተወሰነ እዋን ይኸይድ፣ ከምዚ እዩ ነይሩ ምስኦም ማለት እዩ። ኣብዚ ግን ከምኡ ይኮነን ይብል ኣሎ። ስለዚ እዚስ ከሐጉሰና ይግባኣና። ንሕና እግዚኣብሔር ከምዚ ብምፍቃዱ፣ ከምዚ ብምግባሩ፣ እዚ ኪዳን እዚ ንሕና ክንሕጎስ ይግባኣና በዚ ኪዳን እዚ ማለት እዩ። ክብሪ ንስሙ ይኹን። ወንጌል ዮሃንስ 17 ካብ ጥቕሲ 22 ጀሚረ ከንበልኩም እየ። ሽዑ ኣበይ ከም ዝወዳእኹ ነግረኩም እሞ፣ ምኽንያቱ ንምንታይ ዝገብሮ ዘለኹ? ህዝበይ ሰኣን ፍልጠት ጠፍእ። ስለዚ እንድሕር ነቲ ቅዱስ ጽሑፍ ዘይትፈልጦ፣ ብቕኑዕ እንድሕር ዘይተማቕሎ ኾንካ፣ ብዙሕ ውሱስ ይብለካ። ትጋብ ኣብ ኣምልኾኻ፣ ትጋብ ኣብ ትነብሮ መዓልታዊ ህይወትካ እውን ንገዛእ ርእሱ ዘይቅኑዕ ይኸውን ማለት እዩ። ስለዚ ወንጌል ዮሃንስ 17 ካብ ጥቕሲ 22 ክሳብ 24 ከምዚ ይብል፣ አንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣካንን ዘፍቀርካንን፣ ከምኡ ንኣቶም ከም ዘፍቀርካዮም ምእንቲ ክትፈልጥሲ፣ ሕጂ እምበኣር የሱስ የፍቅረና ኣሎ፣ ንሕና ግን ኣቦ ከማን ከም ዘፍቅረና ይነግረና ኣሎ። ስለዚ ንሕና ክርድኣና ዘሎ ኣቦ ከም ዝጸዋግ፣ ኣቦ ከም ዝተቖጣዓይ ወይ ከምዚ ጭካነ ዘለዎ፣ ወዲ ኸዓ መጺኡ ኣብ መንጎ ኣትዩ ስነቦ ንዓና ከይቀጻዓና ኢሉ ስለና ዘቕጣዕ ከምኡ ይኮነን። እንታይ ይብል ኣሎ እዚ? ብኣንድነት ፍጹማት ክኾኑ፣ ምስ ሓድነት ክርስትያን ጎይታ እምበኣር ዝጸለዮ ከምኡ እዩ። እግዚኣብሔር ክርኢ እንከሎ ንሕና ሓደ እዩ ዝርእየና። ሓደ ንሕና ክንርኢ ይግባና፣ ከምቲ ኣምላኽ ዝርእየና ክንርኢ ይግባና። ምኽንያቱ እንታይ ይብሉ? ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣካንን ዘፍቀርካንን። ሕጂ እቲ ኣቦ ከምቲ ኣቦ ንወዱ ዘፍቅሮ ከምኡ ከም ዘፍቅረና ክንፈልጥ የለና። ሕጂ እዚ ዓይነት ፍቕሪ እዩ ዘሎ ኣቦ ኣባና፣ ከምቲ ምስ ወዱ ዝነበረ ፍቕሪ። ስለዚ ኣቦ የፍቅረና ክትብል ከለኻ ልክዕ ከምቲ የሱስ ክርስቶስ ገይሩ ከም ዘፍቅረካ ክትፈልጥ ኣለካ ማለት። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣኽካዮን ዘፍቀርካንን፣ ከምኡ እውን ንኣታቶም ከም ዘፍቀርካዮም ምእንቲ ክትፈልጥሲ ኢሉ። ሕጂ ስለዚ ዓለም ከዓ ክትፈልጥ ከምዚ ዓይነት ፍቕሪ ከም ዘለካ ንዕኦም እንታይ ክገብር እየን? ንሕና ሓደ ከም ዝኾንና፣ ኣነ ኣብኣታቶም ንስኻ እውን ኣባይ ይብሎም። ሕጂ ስለዚ ከምቲ ዓንቶ እዩ ዘሎ፣ ኣነ ኣብኣታቶም ንስኻ እውን ኣባይ። ስለዚ ንሱ ኣባና እንድሕር ኮይኑ፣ ኣቦ ካብኡ እንድሕር ኮይኑ፣ ንሕና እውን ምስ ኣቦ ሓደ ኮይንና ኣለና ማለት እዩ። ሓደ ኮይንና ክብል ከሎ ሓቢርና ኣለና፣ ሕብረት ኣለና ማለት እዩ። እዚ ሕብረት እዚ ይብል። ሓደ ምእንቲ ክንኮኑ ኣነ እቲ ዝሃብካኒ ክብሪ ሃብ። እምበኣር ሕጂ እቲ ፍሉይ ትገብሮ ነበረ የሱስ ክርስቶስ እምበኣር እቲ ዝነበሮ ክብሪ ማለት። እቲ ዝነበሮ ክብሪ እምበኣር ነቶም ህዝቡ ይህቦም፣ ነቶም ናቱ፣ ነቶም ደቀ መዛሙርቲ ይህቦም፣ ነቶም ብኡ ዝኣምኑ ይህቦም ማለት። ስለዚ እዚ ክብሪ እዚ ንሕና ከምቲ የሱስ ክርስቶስ ካብ ኣቦ ዝተቐበሎ ዝነበረ ክብሪ ተዋሂቡና ኣሎ ማለት። እዚ ክፈልጦ ኣለና ሕጂ። ሰባት እዚ ይስንብዱ ይኾኑ። ከምኡ እዩ ዝብል ዘሎ ሕጂ። ኣነ እቲ ዝሃብካኒ ክብሪ ሃብክዎም ይብል ኣሎ። ዎ ኣቦይ፣ ቅድሚ ስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩስ ከኣ ይብል ኣሎ። ኣብቲ ኣነ ዘለኹ ንሳቶም እውን ኣብኡ ምሳይ ክህልዉ እደሊ ኣለኹ። ጸሎት እንታይ ማለት ሕጂ? ኣብቲ ኣነ ዘሎ፣ ኣብቲ መንፈሳዊ ማለት እዩ። ኣብቲ መንፈሳዊ ዓለም ኣዒንቶም ክኽፈት፣ እዚ ነገር እዚ ክፈልጥዎ፣ ምሶም ክውንንዎ፣ ከምኡ ገይሮም ክመላለሱ እዩ ዘሎ። ከም ከምቲ ክርስቶስ ዘለዎ፣ ከምቲ ንሱ ዘለዎ፣ ከምኡ ኮይና ክንመላለስ ኢሉ እዩ ተዛሪቡ ማለት እዩ። ክብሪ ንስሙ ይኹን። ከምኡ ከዓ እዩ እቲ ሓቂ። ቀዳማይ ቆሮንቶስ 3 ከዓ ከምዚ ይብለና፣ ቤት መቕደስ ምዃንና ክነግረኩም እየ። ኣነ ንምንታይ ከምኡ እብለኩም ዘለኹ? ከም ዘይሓድገና። እዚ ኩሉ ዝብሎ ዘለኹ እምበኣር፣ እቲ ህላወ ናይ ኣምላኽ ካባና ከም ዘይለዓል፣ ከም ዘይፍለ። ኣብ ብሉይ ኪዳን እወ፣ ምኽንያቱ እሱ እቲ ኪዳን ዝነበረ ከምኡ እዩ ነይሩ። እሱ ከምዚ፣ ንሕና ኢሎምዎ ንሙሴ፣ ንሱ ዝበለካ ክንገብር ኢና ንደሊ ኢሎሞ። ንሱ ንዓና ይዛረብ፣ ንዓኻ ይዛረብ። ክሳኻ ሰሚዕካ ኣብኡ ንገረና፣ ንሕና ክንገብር ኢሎሞ። ንሶም እዮም ደልዮሞ ነገር እዚ። እቲ ሕብረትሲ ከም ናቱ ህዝቢ ክኾኑ፣ ንብረቱ ክኾንዎ ደይኮኑ ደልዮም ነይሮም ንሶም፣ ንሱ ጥራይ ክዛረቦም ገብሩ። እዚ ነገር እዚ ደልይዎ ንሶም ኣብዮም። ስለዚ እግዚኣብሔር ከም ዝደልይዎ ገይሩ ምስኦም ይመላለስ ነይሩ። ሕጂ ከምኡ ኣይኮነን፣ ግን እቲ ፕላን ናይ ኣምላኽ ከምኡ ስለ ዘይኮነ፣ ኣብቲ ምልኣት ዘመን መጸ ግን ኩሉ ነገር ከምቲ ቀደም ኣካይዱ መደቡን ኣምላኽ ከምኡ ገይርዎ ማለት ክብሪ ንስሙ ይኹን። ስለዚ ሓድሽ ኪዳን ዝበለጸ ኪዳን እዩ ንሕና። ካልእ ኪዳን እዩ። ከምቲ ብሉይ ኪዳን፣ መቐጸልታ ናይ ብሉይ ኪዳን ኣይኮነን። ቤት መቕደስ ኣምላኽ ምዃንኩም ቀዳማይ ቆሮንቶስ ምዕራፍ 3 ካብ ቁጽሪ 16 ጀሚረ ከንብበልኩም እየ። እንታይ ይብል? ክሳብ 17። ቤት መቕደስ ኣምላኽ ምዃንኩም መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም ይብል። ሓደ እኳ ነታ ቤት መቕደስ ኣምላኽ እንተማሰነ ኣምላኽ ከማስኖ እዩ። ስለዚ እምበኣር ቤት መቕደስ ኣምላኽ ኢኹም ኣለና። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። እታ ምቕዳሳ እምበኣር ብክርስቶስ የሱስ እያ ትቕደስ ማለት እዩ። ናቱ ትኸውን ማለት እዩ። ምቕዳስ ማለት ካብ ምፍላይ ማለት እዩ። ስለዚ ምሕላው ሕጊ ይኾነ ከምቲ ገሊኦም ዝብልዎ። ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ፣ ኣባኻትኩም ዘሎ ካብ ኣምላኽ ተቐበልኩም መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩምን ኣይትፈልጡን ኢኹም። ስለዚ ብስጋኹም ንኣምላኽ ኣኽብርዎ። ስለዚ ከምኡ ካብ ኮንኩም እዚ ኩሉ እንትናኹም ኣምላኽ እዩ ዘለዎ እሞ እስኻትኩም ሕጂ እዚ ነገር እዚ ነቒሕኩም ተረዲእኩም በቲ ነበረዎ መዓልታዊ ህይወትኩም ንኣምላኽ ኣኽብርዎ ይብል ኣሎ። ምኽንያቱ ከምኡ ኢኹም ዘይክትኮኑ ይትኽእሉን ኢኹም፣ ኢኹም ይብል ኣሎ ሕጂ። እዚ ሰባት መብዛሕትኡ ዘይበርሆም ማለት። ስለዚ መንፈስካ ይትሕድገኒ ኣምላኸይ። እንድሕር ከመይ ሕጂ ኣነ ገሊኦም ብለኻ መንፈስ እግዚኣብሔር ከሕድገካ እዩ። እንታይ ብኸመይ ይምለስ ኢልካዮም እንታይ ጸልዩ ክመልሰልካ ሰብ ማለት ድዩ? ኣይኮነን። እግዚኣብሔር መንፈሱ ኣባኻ እንድሕር ኣእትይዎ ኣይወስዶን እዩ። እዚ ክንፈልጦ ዘለና ማለት እዩ። ስለዚ ኣኽብርዎ እዩ ዝብል ሕጂ። ንኣምላኽ ግን ኣኽብሮ ንስኻ። ኣኽብሮ ንስኻ። ምኽንያቱ ቤት መቕደስ ክትከውን ኣምላኽ ቀዲሱካ ኣሎ። ንስኻ ማሕደር ናይ መንፈስ ቅዱስ ክትከውን ስጋኻ እግዚኣብሔር ወሲኑ እዩ። ክብሪ ንስሙ ይኹን። ካልኣይ ከዓ ቀዳማይ ቆሮንቶስ ምዕራፍ 6 ካብ ጥቕሲ 19 ክሳብ 20 ንዕኡ ዝያዳ መብርሂ ማለት እዩ። ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩም መንፈስ ቅዱስ ምዃኑ ናይ ርእስኩም ከም ዘይኮንኩም እንዶ ኣይትፈልጡን ኢኹም። ኣይኮንኩምን ዘሎ ኣይብሎም፣ ኣይኮንኩምን ኣይኮነን ዝብል ዘሎ ሕጂ። ኣይትፈልጡን ዲኹም ንስኹም ብሎም ኣሎ ማለት እዩ። ከምኡ ምዃኑ እስቲ ሓቅስ ኣይትፈልጡን ዲኹም? ሕጂ ብዙሓት ሰባት ሲ ስለ ገለ ዝገብሩ ዘለዉ ሲ ወይ ገለ እቲ ሓደ ከዓ ብኸምኡ ይፈርዶም ኣሎ እምበር እቲ ሰብ እቲ እታ ሰብ እቲኣ ንሳ ማሕደር እያ ወይ ቤት መቕደስ ናይ መንፈስ ቅዱስ እያ ማለት እዩ። ስጋኣ ሲ ወይ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩ። ስለዚ ንሳ ወይ ንስኻ ወይ ንስኺ ወይ ንሱ ስግኡ ወይ ስጋኺ ቤት መቕደስ እቲ ኣባኺ ኣብኡ ዘሎ ካብ ኣምላኽ ተቐበልኩምዎ መንፈስ ቅዱስ እዩ። ፍለጥዎ ሲ ኣይትፈልጡ ዲኹም? ስለዚ ብስጋኹም ንኣምላኽ ኣኽብርዎ ሕጂ እውን። ስለዚ ኣኽብርዎ ደኣ እዩ ዘሎ ዝብል ዘሎ እምበር ገዲፍኩም ኣይኮነን ዘሎ ሕጂ። ፈትሽዎ ኣይኮነን ዘሎ። እዚ ሓቂ እዚ ፍለጥዎ። ተባራበሩ፣ ንቕሑ ናብዚ ሓቂ እዚ ማለት እዩ። ብኸምኡ ከዓ ብብስለት ነቒሕኩም ተመላለሱ ይብል ኣሎ። ሓንቲ ነገር ከኣ ኣላ፣ ቀዳማይ ቆሮንቶስ ምዕራፍ 6 ጥቕሲ 17 ከምዚ ይብል፣ "እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ።" ሕጂ መንፈስና መንፈስን ሓደ ኮይኑ እዩ ማለት እዩ። ስለዚ ኣብ መንፈስ ድሕር ሓደ ኮይንካ ሲ ከመይ ገይሩ እዩ ንስኻ መንፈሱ ገዲፉኒ፣ መንፈሱ ሓዲግኒ? ካብ ብሉይ ኪዳን እንዳምጻእኻ ምዝራብ ከይተረዳእካ ኣየናይ ኪዳን ኣለና ሕጂ ከይፈለጥካ ትገብሮ ዘረባ ኩሉ እዚ ምስ ፕላን ናይ እግዚኣብሔር ምስ መደብ ናይ ኣምላኽ ዘይሳነ እዩ ዝኸውን ማለት እዩ። ስለዚ ባህሪ ኣምላኽ ከዓ ብሓፂሩስ ኣይፈለጥናዮን። ባህሪ ኣምላኽ ካብ መጀመርታ ንሶም እዮም ዘይፈለጥዎ ኮይኖም፣ ንሶም እዮም ዘይተረድእዎ ኮይኖም፣ እግዚኣብሔር ከዓ ከምቲ ዝነበሮም በቲ ድሩ ዝነበረ ምግላፅ እዮም ዝኸዱ ነይሮም። እግዚኣብሔር ከዓ ንዑ እቲ ዓጊስዎ ነይሩ ማለት እዩ፣ ዕሽሽ ኢልዎ ነይሩ። ግን ምልኣት ዘመን ምስ መፀ ይብለና፣ ወዲ ልኢኹ ማለት ካብ ሰበይቲ ተወልደ ማለት እዩ። ንዖም ነቲ ሕጊ ዘሎ ክትሻይጡ ከውፅኦም ሓራ ክገብሮም ኢሉ መፂኡ ማለት እዩ። ስለዚ ንሕና እምበኣር ኣብኡ ይነበርና ኣብቲ ኪዳንቲ፣ ኣብቲ ብሉይ ኪዳን ኣይነበርና፣ ንሕና እተዋት ኣይኮናን ነርና፣ ተስፋ ኣይነበረና። ድሓር ግን ንዕኦም ንዓናን ግን ኣብዚ ኣቲና ኣለና። ክብሪ ንስሙ ይኹን። እዚ ንኩላትና ዝምልከተና እዩ ማለት እዩ። ስለዚ ፍሉይ ዝበሃል እስራኤላዊ ኣይሁዳዊ ዝበሃል ዓሌት የለን። ካባኻ ካልእ ከ እንታይ ኣሎ ክንፈልጦ ዘለና? ካባና ስለ ዘይከይድ መንፈስ ቅዱስ እምበኣር፣ ድንቁርና ዝመልኦ ኣካይዳ እንድሕር ንነብር ኣሊና፣ እቲ መንፈስ ቅዱስ ከነጉህዮ ወይ ከነጥፍኦ ንኽእል ኢና ማለት እዩ። እዚ ከነጥፍኦ ማለት ግን ኢንኣክቲቭ ትገብሮ ማለት እዩ። ዘይንጡፍ ትገብሮ ማለት እዩ። ከተጥፍኦ ማለት ትልግሶ ዲኹምካ ንስኻ፣ ግን ንኸይሰርሕ ትኽልክሎ ማለት ኮምፕሊትሊ። ነቲ መንፈስ ቅዱስ ኣብ ውሽጥኻ ዘሎ ንኸይሰርሕ ትኽልክሎ ኣለኻ። ንኽትክልክሎ ክትገብሮ መንገዲ ኸኣ ኣሎ። ስለዚ ተጉህዮ እውን ኢኻ። እንድሕር ዝገድፈካ ኮይኑሲ፣ እንድሕር ዝጉህ ኮይኑሲ ኣሎ ምሳኻ ማለት እዩ። እስኻ ዘይከውን ኣካይዳ፣ ዘይከውን ናብራ ክትነብር ከለኻ ተጉህዮ ኣለኻ ማለት እዩ። ስለ ዘሎ ምሳኻ እኳ እዩ ሕጂ። ስለዚ መንፈስ ቅዱስ ምሳኹም ኣሎ። ከምዚ በል፣ ከምዚ በል፣ እዚ ግበር፣ እቲ ግበር፣ መንፈስ ቅዱስ ኣይገድፈካን እዩ። ስለዚ እንታይ ደኣ ትገብር ሕጂ? ከይተጉህዮ፣ እንታይ ትገብር ሕጂ? ከይተጉህዮ፣ ከመይ ዓይነት ናብራ ትነብር? መጽሓፍ ቅዱስ ኣብ ሓድሽ ኪዳን ኣሎ። ንኸዶ ህይወት ብምሕላው ሕጊ ዘይኮነሲ፣ ሕጊ ናይ ክርስቶስ ኣለና ንሱ ኸኣ። ሕጊ ናይ ሓርነት ከኣ ከመይ ጌርና ከም ንኸይድ ግን ነንብቦ ንፈልጥ። ስለዚ መንፈስ ተጉህዮ ትኽእል ኢኻ፣ ከተጥፍኦ ኢኻ ክብል ከሎ ከተጥፍኦ ኢኻ፣ ዶርማንት ይኸውን ማለት፣ ኢንኣክቲቭ ይኸውን ማለት። ነዚ ክንፈልጦ ኣለና። ምኽንያቱ ነዚ ዘብርህ ጥቕሲ ክነግረኩም ሕጂ ኤፌሶን ምዕራፍ 4 ጥቕሲ 29 ክሳብ 30 ከምዚ ይብለና። እቲ ንሰማዕቱ ንበረኸት ዝኸውን ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውጻእ ይብለና። ስለዚ እቲ ትገብሮ ዘለኻ ዘረባ፣ ትዛረቦ ዘለኻ ዘረባ ነቲ ዝሰምዑኻ ዘለዉ ሰባት ዝባርኾም ክኸውን ኣለዎ፣ ዝሃንጾም ክኸውን ኣለዎ። ካልእ ክኸውን የብሉን። ዘይሃንጽ፣ ዘፍርስ፣ ዘዕኑ ክኸውን ከሎ እዚ ሽግር እዩ። ምኽንያቱ ከምኡ ክትገብር ከለኻ ንሰባት ዘይጠቅም፣ ዘይሃንጽ ዘረባ ክዛረብ እንድሕር ኣሊኻ፣ ተመሓላልፍ መልእኽቲ እንድሕር ኣሊኻ፣ ንስኻ ተጓዕብዕ እንድሕር ኣሊኻ፣ ትጉይትት ኣብ ሰባት እንድሕር ኣሊኻ፣ ሰባት ከመይ ገይሮም ንክርስቶስ ክንድርእይዎ ንስኻ ትምህሮም፣ ትሃንጾም ተደሊኻ፣ እንታይ ደኣ ንስኻ ክትረአ፣ ንስኻ ክትዓብየሎም፣ ንዕኦም ከተትሕት፣ ንዕኦም ከተውድቕ እንድሕር ትጽዕር ኣሊኻ ንስኻ ኮንካ፣ እዚ ኣንጻር እቲ ናይ እግዚኣብሔር መንፈስ ቅዱስ ገብሮ ተዳልዩ ዘሎ ኢኻ ትገብር ዘለኻ። ኣንጻር ኢኻ ትሰርሕ። እንድሕር ኣንጻር ትሰርሕ ኣሊኻ ኸኣ፣ ነቲ ንመዓልቲ ምድሓን እተሓተም ክብሉ ከምዚ እንድሕር ትገብሩ ኣለኹም ኮይንኩም ንሓድሕድኩም ማለት፣ ነቲ ንመዓልቲ ምድሓን እተሓተም ክብሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ከም እንድሕር ትገብር ኣሊኻ፣ ትገብር ኣሊኻ፣ ተጉሂ ኣለኻ መንፈስ ቅዱስ ማለት። ንሰብ ዘይሃንጽ፣ ንሰማዕቱ ንበረኸት ዘይከውን እንድሕር ትዛረብ ኣሊኻ፣ ሓደ ካብኡ እዩ። ስለዚ ይጉህ ካብ ኮነስ ኣይሓድግን እዩ ዘሎ፣ ኣሎ ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ካልእ ካብ ቀዳማይ ተሳሎንቄ ምዕራፍ 5 ከምዚ ይብለና። እቲ ሓደ ካብ ጥቕሲ 15 ክሳብ 19 ከንብበልኩም እየ። እቲ ሓደ ነቲ ሓደ ክፉእ ከይፈድዮ። ከምኡ እዩ ኣብ ንሓድሕድካ እዩ እምበኣር ሕጂ። ስለ እምበኣር እቲ ናይ ምጥፋእ መንፈስ ቅዱስን ምጉሃይ መንፈስ ቅዱስን ዝብሎ ኣብ ንሓድሕድካ እዩ። ስለዚ ሕጂ ቦታ ኣይኮነን፣ ቤት መቕደስ ፍሉይ ቦታ ኣይኮነን፣ ፍሉይ ዓሌት ኣይኮነን፣ ሕጂ ተቕርቦ መስዋእቲ ሕሩድ ኣይኮነን። ሕጂ እዚ ተፈጺሙ እዩ። እዚ ጽላሎ እዩ። ኣብቲ ሓቂ እንድሕር መጺኻ እምበኣር ሕጂ ፋሚሊ እዩ ማለት እዩ። ከም ስድራ ኢኻ ትኸውን ዘለኻ። ከም ስድራ እንድሕር ኮንካ ኸኣ ንሓድሕድካ ምትሕልላው ኣሎ፣ ንሓድሕድካ ምትህናጽ ኣሎ፣ ንሓድሕድካ ምክብባር ኣሎ፣ ንሓድሕድካ ምብራኽ ኣሎ ማለት እዩ። እዚ ክትገብር ኢኻ፣ እዚ ክትገብር ኢኻ ተጸዊዕካ ማለት እዩ። እዚ እቲ ናይ ሓድሽ ኪዳን ህይወት ማለት እዩ። እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ተጠንቀቑ እንድሕር ኣልዩ፣ እንድሕር ክፉእ ትፈዲ ኣሊኻ እምበኣር ሽግር ክመጽእ እዩ። እንታይ ሽግር መጽእ? ኩሉ፣ ግና ኩሉ ሳዕ ንሓድሕድኩም ንኹሉ ንሰናይ ንምግባር ተጋደሉ። ትገብሮ ነገር ተሊካ ንሓድሕድካ ክትተሓጋገዝ፣ ክትደጋገፍ፣ ንሰናይ ነገር ተጋደል። ተጋደል ግበርሉ ሕጂ ጻዕር ማለት ስራሕ። ጻዕር ሕጂ ንኽድሕን ኢልካ ዲኹምካ፣ ጻዕር እስኻ ንሓውኻ ክትሃንጽ ኢልካ ማለት። ሰናይ ንኽትገብር ጻዕር ኣሎ ሕጂ። ስለዚ ብክርስቶስ ንሰናይ ግብሪ ተፈጠርና ኢና ክብል ከሎ ማለት ሰናይ ክትገብር ኢኻ ንስኻ ተጸዊዕካ ዘለኻ። ሰናይ ክገብር እቲ ካልእ ኣይኮነን፣ ንስኻ ወይ ንስኺ። ኩሉ ሳዕ ተሓጎስ ይብል ኣሎ ሕጂ። እምበኣር ንስኻ ተጉረምርም እንተሊኻ፣ እንድሕር ትዕዘምዝም ኣሊኻ ኩሉ ግዜ፣ እዚ ሓደ ካብቲ ዘጉህን ነቲ መንፈስ ቅዱስ ዘጥፍን እዩ ማለት እዩ። ከይባተኩም ጸልዩ። እቲ ጸሎት ክብሎም ከሎ ምስ ኣምላኽ ትዘራረብ ማለት እዩ። ጸሊ። ጉዳይካ ናብ ኣምላኽ ኣምጽኣዮ። ምኽንያቱ ኣቦኻ ምዃኑ ፍለጥ። ናይ ሃበኒ ሃበኒ ዘይኮነ ከኣስ ኣብ ጸሎት ብዙሕ ኣሎ። ግዜ ምስ ኣምላኽ ምውሳድ ማለት እኮ ኣምላኽ የለን ማለት ኮይኑ ዘይኮነሲ፣ ንስኻ ግዜ ትወስድ ኣብ ሓደ ቦታ ከም ዝገብሩ እዮም ዝገብሮ፣ ጎቦ ትኸይድ ወላ ገለ ትኸይድ፣ ከምኡ ይኮነ እቲ ርእስቲ። እቲ ርእስቲ እስኻ እንድሕር ሕብረት ኣልዩኳ ኮይኑ፣ ኣብ ከም ስድራ እንድሕር ርኢና፣ ከምኡ ኣቦ እዩ ሕጂ ንዓኻ ኣምላኽ። ኣምላኽ ሲ ምሳኻ ሕጂ ኣቦ እዩ። ስለዚ ከይባተካ ጸሊ ይብል ኣሎ። ኮንቲኒዋል ክኸውን ኣለዎ ማለት። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። እዚ ኸኣ ፍቓድ ኣምላኽ እዩ። ኣመስግን፣ ምኽንያቱ እግዚኣብሔር ኩሉ ግዜ ንዓኻ ሰናይ እዩ። ኩሉ ግዜ ሰናይ ንዓኻ ኣምላኽ። እቲ ኩነታት ንስኻ ብኩነታት ነቲ ባህሪ ኣምላኽ ኣይትግለጾ። እግዚኣብሔር ገለ እንድሕር ኣጋጢሙካ ኣሎ፣ ስለዚ ኣጉረምሪምካ ንኣምላኽ እዚ ኣይርዳእካን ኣሎ ማለት። ምጉርምራምካ ስለ ዘይበርሃልካ እዩ። ከተመስግን ኣለካ። ስለ ክፉእ ዘጋጠመኒ የመስግነካ ዘይኮነስ፣ ኖ። እቲ ኣምላኽ እንታይ ምዃኑ ንዓኻ ተረዲኡካ ከተመስግኖ ዘለካ። ስለዚ ከምዚ እንድሕር ዘይትገብር ኣለኻ ግን መንፈስ ኣይተጥፍእ ይብል። ሕጂ መንፈስ ኣይተጥፍእ ምስ በለ ከዓ እንታይ ብሽዑ ትንቢት ኣይተርሓቕ። ካልእ ከዓ ትንቢት ኣሎ፣ ብዙሕ ኣለካ ኣብ ትንቢት። ሓደ ነቲ ፍቓድ፣ በቲ ጽሑፍ፣ ቅዱስ ጽሑፍ ገይሩ ፍቓድ ኣምላኽ እንታይ ምዃኑ ይነግረካ እዩ። ስለዚ ጥራይ ናይ መጻኢ ምንጋር ዘይኮነሲ ኣሎ ከምኡ እውን ፐርሰናል ዝኾነ ንዓኻ ዝምልከት እውን እግዚኣብሔር ዝብሎ እንተ ደኣ ኣልዩ ክዛረበካ ክእል እዩ። ብሓትሕትካ እዩ ግን እዚ ፍሉይ ሰብ ተባሂሉ ገለ ኣይኮነን። ኣብቲ መንፈስ ቅዱስ ንሱ ብዝደለየ መንገዲ ገይሩ ንዓኻ ከዓ ዝያዳ ናብ ክርስቶስ ከም ትዓቢ፣ ንክርስቶስ እንዳመሰልካ ከም ትኸይድ፣ ኩሉ ግዜ ኣብቲ ዘለካ ህይወት ብክርስቶስ እንዳዓበየ እንዳንጸባረካ ክትከይድ ኣሎ። ናይ ትንቢት መንፈስ እዩ እዚ ማለት እዩ። ንሓትሕትካ ተሃንጸሉ እዩ። ስለዚ እዚ ትንዓቕ እግዚኣብሔር ገለ ክገብር ከሎ እንኳ ኣብ ህይወትካ ንዓኻ ተብጽሖ ነገር፣ ትኸዶ መንገዲ ክሕብረካ ይኽእል እዩ። ግን ንስኻ ብትንቢት ተመራሕ ኣይኮነን ዘሎ። ኣይትንዓቕ እዩ ዝብል ሕጂ። ትንቢት ኣይትንዓቕ። ምኽንያቱ ንኹሉ ተዓዘቦ፣ ነሰናይ ሓዞ፣ መርምር ከኣ ዘይከውን ኣሎ። ሕጂ ገሊኦም ከኣ መቒሎም ዘይክእሉ ነቢያት ተባሂሎም ናይ ብሉይ ኪዳን ኣገባብ ኣብ ትንቢት ዝገብሩ ኣለዉ። ዝኬካ ኮምፕሊትሊ ክረራግሙ ዝውዕሉ ኣለዉ። ከምዚ ከጥፍኣካ ይኽስረካ እዚ ተጠንቀቕ ካብኡ። ተዓዘቦ፣ መርምሮ፣ ጓሓፎ ዘይከውን እንተ ደኣ ኮይኑ። ምኽንያቱ እቲ ናይ ሓድሽ ኪዳን ትንቢት ካልእ ኣገባብ ኣሎ። ከም ዝበልኩም እቲ ኪዳን እዚ ፍሉይ ኪዳን እዩ። እዚ ከምቲ ናይ ቀደም ኪዳን ኣይኮነን። እቲ ብሉይ ኪዳን ከምቲ ናይ ብሉይ ኪዳን ኣይኮነን። ከምቲ ናይ ብሉይ ኪዳን ትንቢት ኣይኮነን። ሕጂ ካብ ክፉእ ዘበለ ርሓቑ፣ ኩሉ ርሓቑ። ኣምላኽ ሰላም ባዕሉ ከኣ ንኹልንትናኹም ይቕድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩም፣ ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ ይብል። ሕጂ እቲ ዝጽውዓኩም፣ ሕጂ እምበኣር እቲ ዝጽውዓኩም ዘሎ እሙን እዩ እሞ ንሱ እውን ክገብሮ እዩ። ነዚ ክገብሮ እዩ ኣምላኽ። ስለዚ ንስኻ ፋሚሊ ስለ ዝኾንካ፣ ኣባል ናይ ስድራ ቤት ስለ ዝኾንካ፣ ንስኻ እግዚኣብሔር፣ ምኽንያቱ ስድራ ቤትካ ምክንኻን ኣሎ። ኣብ ስድራ ቤት ሲ ንሓትሕትካ ምጥምማት ኣሎ። እግዚኣብሔር ከኣ ዋና ናይታ ስድራ ቤት እዩ። ብደሙ ዝዓደጋ እዩ ማለት እዩ። ካልእ እንታይ ኣሎ? ስለዚ ንሕና እምበኣር ከም ደቂ ብርሃን ብብርሃን ክንመላለስ ይግባእ። እቲ ቁጥዓ ዝብል ደጊምና ሕጂ ክንሪኦ ኢና። ሕጂ ኣብ ሓድሽ ኪዳን እውን ቁጥዓ ዝብል ኣሎ እሞ ክንሪኦ ኢና ደጊምና ሕጂ። ስለዚ እንታይ ንሕና ተጸዊዕና ዘለና እምበኣር ደቂ ብርሃን ኢና እሞ ብብርሃን ክንመላለስ ኢና ተጸዊዕና። ኤፌሶን 5 ካብ ጥቕሲ 6 ክሳብ ጥቕሲ 12 ከንብበልኩም እየ። እንታይ ይብል? ብሰሪ እቲ ኣብኣቶም፣ ኣብቶም፣ ሶሪ፣ ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ ሓደ እኳ ብኸንቱ ዘረባ ኣየስሕትኩም። ስለዚ ቁጥዓ ኣምላኽ ኣብኦም ይወርድ እዩ። መን እዮም? ደቂ ዘይምእዛዝ እዮም ንሶም። እንታይ እዩ ቁጥዓ ኣምላኽ ኣብኦም ዝወርድ? ንሶም ንኣምላኽ ኣይፈልጥዎን እዮም፣ ንኣምላኽ ኣይደልይዎን እዮም። ዝኸድዎ ዘለዉ መንገዲ እምበኣር ንሱ ናብ ጥፍኣት ዝመርሖም ዘሎ። እዚ እቲ ቁጥዓ ኣምላኽ ይወርድ እዩ እሞ ሓደ እኳ ብኸንቱ ዘረባ ኣየስሕት። ንምንታይ? እምበኣርስ ምስኣቶም ሕብረት ኣይሃልኹም። ስለዚ ንስኻ ካብኡ ወጺኻ፣ ካብ ጸልማት፣ ብጸልማት ዝመላለሱ ንስኻ ነርካ ቀደም፣ ወጺኻ ካብኡ ሕጂ፣ ወጺኻ ንስኻ ካብኡ። ስለዚ ምስኦም ሕብረት ኣይሃልወካ። እቲ ዓይነት ህይወት እቲ ምስኦም ኣይሃልወካ። እዚ ኣይትጽመዶ፣ ምስኦም ኣይትኹን ማለት እዩ። ኣብዚ ዓይነት ኣይትሕበሮ ማለት እዩ። ምስኦም ሰላም ኣይትበሃል፣ ምስኦም ኣይትስተ ኣይትብላዕ ኣይኮነን። ኖ፣ እቲ ዓይነት ኣተሓሳስባ፣ እቲ ዓይነት ኣካይዳ፣ እቲ ዓይነት እምነት፣ እቲ ዓይነት ጉዕዞ ናይ ህይወት ሲ ምስኦም ሓደ ክትከውን የብልካ ማለት እዩ። ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ እዩ። ቀደም ጸልማት ኔርኩም ኢኹም እሞ ማለት እዚ ሕጂ። ስለዚ ቁጥዓ እዩ ነይሩ። እቲ ዝነበርካዮ ጸልማት እሱ ቁጥዓ እዩ ነይሩ ማለት እዩ። እዚ እምበኣር ከኣ ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ። ኣብቶም ደቂ ዘይምእዛዝ እዩ ማለት እዩ ነይሩ። ሕጂ ንስኻ ኣብኡ ነርካ፣ ንስኻ ኣብኡ ነርካ ነርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም ይብል ኣሎ። ሕጂ ንጎይታ ዘሐጉሶ እናመርመርኩም እምበኣር ምሕዳስ ሓሳብኩም ተለወጡ፣ ነዛ ዓለም እዚኣ ኣይትምሰልዋ ክብል ከሎ ነዚ ኢኻ ትምርምር ንስኻ። እቲ ንጎይታ ባህ ዘብሎ ማለት ንሰብ ዝሃንጾ፣ ንሰባት ዝጠቅም፣ ንሰባት ዝባረኽ፣ መንፈስ ኣምላኽ ተመሊእካ፣ መንፈስ ኣምላኽ ተመሪሕካ ትዛረቦ ንሓትሕትካ፣ ኣብ ህይወትካ እውን ንገዛእ ርእሱ ትዘርኦ ዘርኢ ንስኻ ብሓቂ በቲ ናይ መንፈስ ኣምላኽ ተመሪሕካ ክኸውን ኣለዎ። እንታይ ይብለና ኣሎ? ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ግንሕዎም ደኣ እምበር ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። ስለዚ ናይ ህይወት፣ ናይቲ ቁጥዓ ዝኾነ ህይወት ክትሪኦ ከለኻሲ ኣይትሕበሮ። ግንሓዮ፣ ከምኡ ዝኣመሰለ ነገርሲ ወግዶ ይብለና ኣሎ ሕጂ። እቲ ብኣቶም ብሕቡእ ዝግበር ንምዝራቡ እኳ ነውሪ እዩ ሕጂ። እዚ ከምኡ ሲ ኣብ ጸልማት ዝግበር ሲ ክትዛረበሉ ከማን ዘሕፍር እዩ። ስለዚ ከምኡ ነርካ እንዲኻ ሕጂ ሲ ከምኡ ሲ ኣይትሕበሮ። እንታይ ደኣ ወግዶ፣ ግንሓዮ ማለት እዩ። ካልእ ኣካይዳና ንምዕራይ ምምዓድን መግናሕትን ኣሎ ኸኣ። ኣካይዳ ኣብ ንሓትሕትና ንገብሮ ህይወት፣ ንመላለሶ ናብራ ምዕራይ ከድሊ እንከሎ ምዕራይ ክመጽእ፣ ዲሲፕሊን ክመጽእ እዩ። መግናሕቲ ኣሎ፣ ምምዓድ እውን ኣሎ። ትም ኢልካ ኣይኮነን ማለት እዩ። ክርስትና ሓድሽ ኪዳን እውን ትም ኢልካ ኣይኮነን ማለት እዩ። ነገር ከሎ ሕጂ ከመይ ገላትያ 6 ካብ ጥቕሲ 1 ከምዚ ይብል። ካብ ጥቕሲ 1 ክሳብ 3፣ ገላትያ ምዕራፍ 6 ካብ ጥቕሲ 1 ክሳብ 3 ከምዚ ይብል። ኣሕዋተየ፣ ሰብ ብሓደ በደል እንተተታሕዘ፣ በደል ነዚ ከምዚ ዝበለ ንስኻትኩም መንፈሳውያን ብህዱእ መንፈስ ጌርኩም ኣቕንዑ። ምቕናዕ ኣሎ ማለት ሕጂ ገሊኦም ከዓ ከተቕንዖም ዘይደልዩ ኣለዉ። ምቕናዕ ወይ ከዓ ኣነ ክቐንዕ ኣይደልይን። እዚ ግን ናይ ሓድሽ ኪዳን ህይወት ኣይኮነን። ምክንያቱ ኣብ ስድራ ቤት ኮንካ ጌጋ ኣይፍጠር እዩ ማለት ኣይኮነን። ይፍጠር እዩ፣ ግን ምስ እቲ ጌጋ ከምኡ ኢሉ ክቐጽል ከሎ እዚ ስድራ ቤታዊ ክኸውን፣ እታ ስድራ ቤት ፋሕ ብትን ይኣትዋ እዩ ማለት እዩ። ስለዚ ነቲ ዘሎ በደላት ምቕናዕ ግን እዚ ጽቡቕ ህይወት ናይ ክርስትና እዩ ማለት እዩ። ምክንያቱ ኣይኮነን ነዚ ከምዚ ዝበለ ንስኻትኩም መንፈሳውያን ብህዱእ መንፈስ ጌርኩም ኣቕንዕዎ፣ ንስኻትኩም ከይትፍተን ንርእስኻ ተጠንቀቕ። ስለዚ ከምዚ እንድሕር ትገድፎ ኮንካ ዘይተቕንዖ እንተኾንካ ንገዛእ ርእስኻ እውን ከምኡ ዓይነት ህይወት ትነብር ኢኻ ማለት እዩ። ስለዚ ሓደ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። እምበኣር ጥርሓ ትሕትኩም ጽሩ፣ ከምኡ እውን ንሕጊ ክርስቶስ ፈጽሙ። ስለዚ ከምዚ ንሓውኻ ከምዚ ክብድል ከሎ ሲ ግንሓዮ፣ መዓዶ፣ ግን ብኣካል ኮንካ ንኽትፈርዶ ዘይኮንካ ሲ ክትምዕዶ፣ እዝን እዝን ከምዚ እዩ፣ ምስ ከምዚ ይከየድኒ፣ እዚ ምስ ብርሃን ኣይከየድኒ፣ ንስኻ ወዲ ብርሃን ኢኻ፣ ንስኺ ጓል ብርሃን ኢኺ ኢልካ ኣብቲ ሓቀኛ ዝኾነ ህይወት ክርስቶስ ዝተረኽበ ብኸምኡ ክትመሃር ንሓድሕድካ ትተባባዕ ኣሎ ማለት እዩ። ንስኻ ካብቲ ሓደ ትወፀሉ ገለ ዘይኮንካ ሲ ድኻም ሓውኻ እንድሕር ኢኻ ጸርሑ ትሕትኩም ጽሩ ይብለና ኣሎ ማለት እዩ። እዚ ከኣ ኣሎ። ስለዚ ንኩሉ ግዜ እምበኣር ሕጂ ካልእ ከኣ ክንርኢና ሕጂ ከኣ ኣብነት ጭብጢ ሓንቲ እንተጋጠመት ኣብ ማሕበር ናይ ክርስቶስ፣ ኣብ ማሕበር ኣምላኽ ማለት እዩ። ኣብ ቆሮንጦስ ዝነበረ ነታ ማሕበር ኣምላኽ እንታይ ከም ዘጋጠማ ወይ እንታይ ዓይነት ሽግር ኣጋጢሙ ነይሩ ክንርኢ ኢና ሕጂ። መን ኢኸ ነቲ ስጋ ዘሳቂ? ሕጂ መብዛሕትኡ ግዜ እግዚኣብሔር ቀጺዕዎ፣ እግዚኣብሔር ከምዚ ናይ እግዚኣብሔር ብሕማም ኣይቀጽዕን እዩ። እግዚኣብሔር ብክፉእ ነገር ኣየምጽእን እዩ። እግዚኣብሔር ዲሲፕሊን ክእርም እንተ ደኣ ኮይኑ ብቓል እዩ። እዞም ፈልጦ ኣለና። ዘሳቂ ግን ጭንቀት ዘምጽእ ግን ሕውነታዊ ፍቕሪ ከምጽእን ዝገብረካ ግን ሰይጣን እዩ። ከመይ ገይሩ ከም ዝኸውን ግን እዚ ክንሪኦ ናብ ጽሑፍ። ንኣብነት ቀዳማይ ቆሮንቶስ ምዕራፍ 5 ካብ ጥቕሲ 1 ክሳብ 5 ከንብበልኩም እየ። ሓደ ሰብ ነይሩ ምስ ሰይተቡኡ ዝደቀሰ ማለት እዩ። ምንዝርና ብስሩ ከምኡ ዘመሰለ ምንዝርናስ ኣብቶም ኣህዛብ እኳ ዘየልቦ፣ ማለት ሓደ ካባኻትኩም ነታ ሰበይቲ ብኡ ከም ዘእተወ ይውረየኩም ኣሎ። ሕጂ ከምዚ ዓይነት ይስማዕ ኣሎ። ስድራ ስድሪ ኮንኩም ስኹም ሓደ ዝገበሮ ንኩልኻ ይጸልወካ። ሕጂ ኣይትፈልጡ፣ ኣይርድኣናን ኮይኑ እምበር ሓደ ኣማንያ ዝብል ገለ እንድሕር ገይሩ ኩሉ እቶም ካልኦት እዚ ነገር እዚ ይኸይድ ኣብ ኩሉ ይልሕም እሞ ንዓና ከም ጸልወና እዚ ክነስተውዕሎ ይግባኣና። እዚ ከምዚ ወረ ዝኸይድ ዘሎ ንኩሉ ከም ጸልዎ። ስለዚ እቲ ዝውፅእ ዘሎ ወረ ትንኢልካ ሳክ ሰይጣን ገለ ምባል ዘይኮነስ ሰብ በካይዱ ዘምፅኦ ጽልዋ ኣለዎ ማለት እዩ። ንኩሉ ይብክል እዩ፣ ንኩሉ እተን ጽቡቅ ኮይኑ እተን ክፉእ ማለት እዩ። ስለዚ ኣብ እንታይ ብሎም ኣሎ ጳውሎስ? ምንዝርና ብስሩ ከምኡ እውን ዘመሰለ ምንዝርናስ ኣብቶም ኣህዛብ እኳ ዘየልቦ፣ ማለት ሓደ ካባኻትኩም ነታ ሰበይቲ ኣብኡ ከም ዘእተወ ይውረየኩም ኣሎ። ሕጂ ወረ ኣይድልየኒ ዝብሉ ሰባት ኣሎ። እንድሕር ሕማቅ ዝውረሉ እዩ ጽንበል ከመይ ኢሉ መፅኡ ኢልካ ምምርማር ሕማቅ ኣይኮነን። ምክንያቱ ኩሉ ዝተወርየ ማለት ሰይጣን ማለት ኣይኮነን። ኖ፣ ከምኡ ዝብሉ ሰባት ኣለዉ። ገለ እንተ ደኣ፣ "ኖ፣ ኖ፣ እዚ ኸሳሲ እዩ።" ኖ፣ ከመይ ኢልካ እሞ ዝዕረ? እንድሕር ተባላሽ እዩ፣ ህይወት እኳ እዩ ዝንበር እዩ እምበር፣ ገሊኦም ሰባት መንግስቲ ኣምላኽ ሕጂ እኮ ደሓር ኣይኮነን። ኣነ ጎይታ ኣሚነ እየ ካላስ ኢልካ ኣብ ምድሪ ምኻድ ኣይኮነን። ምኽንያቱ ጎይታ ኣሚንካ ማለት መንግስቲ ኣምላኽ ኣብዚ እያ። ከምዚ ክትለዓል ኢልካ ትጽበ። ኣብዚ ኢኻ ትነብሮ። መንግስቲ ኣብ ማእከልኩም እያ ይብለና። ስለዚ ኣብ ማእከል ድሕር ኣልያ እዚ መንግስቲ ኣምላኽ ማለት እዩ። ኣብዚ ዘለኻ ህይወት ክርስቶስ ኣባኻ ኣሎ ማለት እዩ። ስለዚ ይኸይድ ይመጽእ ካባኻ ከምኡ ዝበሃል ርድኢት ጌጋ ስለ ዝኾነ ክርስቶስ ካባኻ ኣይከይድ። መንፈስ ኣምላኽ ኣብ ውሽጥኻ ኣሎ፣ ካባኻ ኣይከይድን፣ ኣይግዕዝን እዩ። ስለዚ እንታይ ትገብር ሕጂ ምስ መንፈስ ኣምላኽ ዘለካ? ከተጉያ ዲኻ ትደሊ? ከተጥፍኦ ዲኻ ትደልስ? ወላስ ክትኩስኩሶ፣ ክትከናኸን፣ ከተኽብር ንኣምላኽ ብስጋኻ? ምኽንያቱ ከምዚ ገይሮም ከሎ ሲ ሓደ ካብኣቶም ምስ ሰይተቡ ደቂሱ እንከሎ ንሶም ክንዲ ዝዕርይዎ፣ ክንዲ ዝምዕድዎ፣ ክንዲ ዝገንሕዎ ትም ኢሎም እንታይ ኢሎም? ምስናይ እዚ ከዓ ተነፊሕኩም ኣለኹም እሞ እቲ እዚ ግብሪ ዝገበረ ካብ ማእከልኩም ምእንቲ ክርሕቕ ኢልኩም ኮቶ ይጉሂኹምን። ጉሂኹም ማለት ከመይ ኢሉ እዩ ከምዚ ኮይኑ? ገሊኦም ምስ ኣይሓሰቡን በዚ ነገር ዘይኣሰላሰሉ ነገር ትፈልጦ እኳ ሓደ ነገር ይሃቢልካ እኳ ሽዑ እኳ ናቱ ጉሂ። ንሶም ግን ዋላ ግድብ ይገብሩ ማለት እዩ። ንሕና ኻላስ ንዝምር ኣለና፣ ነመስግን ኣለና፣ ኣብ ሓደ ቦታ ንእከብ ኣለና፣ ከምኡ ኣይኮነን። ከምኡ ገብሩ ነይሮም፣ ንሶም ከምኡ መሲሎም። ጳውሎስ ግን እዚ ነገር እዚ ኣብኡ ኣጋጢሙ ኣብ ኩሉ ሰብ ዝውረ ዘሎ፣ እዚ ኸዓ ሕማቕ ምዃኑ፣ ምኽንያቱ እታ መንግስቲ ኣምላኽ እያ። መንግስታት ረእይዎ እንዶ ሕጂ። ብጣዕሚ መንግስታት ወረ እኳ ኣሎ። ዜና ምሽ ተሰሚዕኹም? ከምዚ ገይራ፣ መንግስቲ ከምዚ ገይሩ፣ ስርዓት ከምዚ ከምዚ ገይሩ ክበሃል ከሎ እኮ፣ ስለዚ ንሓድሕዶም እታ ስርዓት ከመይ ገይራ ከም ትኸይድ ክትሓስብ ክትክእል ኣለዎ ማለት እዩ። ከምኡ እዩ መንግስቲ። መንግስቲ ናይ ብሓቂ መንግስቲ ኣምላኽ እያ። ስለዚ ከምዚ ትርጉም ዘይብሉ ከይመስለኩም። ድሕሪኡ ካብ ጥቕሲ 3 5 እንታይ ይብል ጳውሎስ እምበኣር? ነዚ ነገር እዚ ከመይ ገይሩ ክእለ ከም ዘለዎ ይነግር። ኣነ ግና ብስጋይ ርሑቕ ክነሰይ ምሳኹም ኣይነበርኩን፣ መንፈሰይ ምሳኻትኩም እየ ይብሎም ኣሎ። ምኽንያቱ እሱ ሓደ እቲ መንፈስ ኣምላኽ ዘለና ምሳኻትኩም እየ። ንስኻትኩም ምን መንፈሰይን ብስም ጎይታና የሱስ ተኣኪብና ከለና፣ እዚ ነገር እዚ ኣብ መንፈስ ኣምላኽ ኮይና ክንሪኦም ከለና፣ ብሓይሊ ጎይታ የሱስ እዚ ከምዚ ዝገበረ መንፈሱ በታ መዓልቲ ጎይታና የሱስ ምእንቲ ክድሕንሲ ንጥፍኣት ስግኡ ንሰይጣን ክዋ። ስለዚ ጥፍኣት ስጋ ደምፅእ ሰይጣን እዩ እምበር ኣምላኽ ኣይኮነን። ስለዚ እዚ እምበኣር ንመእረም እንታይ ኢልኩም? እዚ ናይ ሰብ እዚ እንታይ ግበርዎ እዩ ሕጂ ኢልዎም? ቀጥቅጥዎ ኢልዎም፣ ቅተልዎ ኢልዎም? ኖ፣ እቲ ዘሎ ሕብረት ስለዘይተረድኦ ፍለይዎ ኢልዎም። ሕጂ ክወሃብ ከም መሳኻትኩም ኮይነ ድሮ ፈሪደ። ሕጂ ማለት ክልእዎ እቲ ሕጂ ብኸምኡ እዩ እምበኣር። ሕጂ ግን እቲ ቁፅሪ ስለ ዘገድሶም ሕጂ ዘለናዮ ኣካይዳ ግን ኣብዚ የለን ኣብቲ ሓደ ትኸይድ፣ ኣብዚ የለን ኣብቲ ሓደ ሕብረት ከምኡ ኣይኮነን። ኣብዚ እዋን እቲ እቶም ኣሕዋት ዝነበሮም ሕብረት እምበኣር ንሓድሕዶም ስለ ዝጣመቱ፣ ንሓድሕዶም ስለ ዝደጋገፉ ብሓቂ ጽቡቕ ዝኾነ ፍቕሪ ንሓድሕዶም ነይርዎ። ስለዚ ሓደ ሰብ እዚ ነገር እዚ ስለ ዘየኽበሮ፣ ዘይተረድኦ፣ ዝነብሮ ኑሮ ህይወት ከኣ ኣብ ኩሎም ጽልዋን ሓደጋን ስለ ዘምጽአ እምበኣር እዚ ካብ ዘይተረድኦ እንታይ ግበሩ ይብሎም ማለት እዩ? እዚ ካብ ዘይተረድኦ እንታይ ግበሩ ይብሎም ማለት ሽዑ? ንስኻትኩም ሕጂ ይብሎም ነዚ ሰብ እዚ ፍለይዎ ይብሎም። ሕጂ ነዚ ሰብ እዚ እንታይ ግበርዎ? ፍለይዎ ይብሎም። ሕጂ ስለ ፍለይዎም ክብሎም ከሎ እምበኣር እንታይ ማለት እዩ? እዚ ሰብ እዚ ሽግር ከጋጥሞ እዩ ማለት እዩ። እቲ ሽግር ዘጋጥሞ ከዓ ዝነበሮ ሕብረት፣ ዝነበሮ ክንክን ይተርፍ ማለት እዩ። ክብሪ ንኣምላኽ ይኹን። ስለዚ ሲ ንጥፍኣት ስግኡ ንሰይጣን ክወሃብ ከም መሳኻትኩም ኮይነ ድሮ ፈሪደ ኣለኹ ይብሎም። እዚ ምስ በሎም እምበኣር ሕጂ ንሕና ገለ ሰባት ሕጂ ንሰባት ገኒሕካ ገለ እንድሕር ጌርካ ግን እቲ ዕላማ ንኽትረብሖ ክኸውን ኣለዎ እምበር ንስኻ ንኽትኩንኖ ንኽተጥፍኦ ክኸውን ከም ዘይብሉ ኣብቲ ሕብረትካ ኣብ ስድራ ቤትካ እውን ንገዛእ ርእሱ ከምኡ እዩ። ስድራ ቤት ኩሉ ግዜ ክብል ከለኹ ኣነ እኮ ምኽንያቱ ኣብ ስድራ ቤት ሕጂ ገለ ሽግር ክመፅእ ከሎ መግናሕቲ ተምፅእ ከለኻ ንኽተዕሪ እምበር ከተጥፍእ ነቲ ሰብ ኢልካ ይኮንካ። ስለዚ ብኸምኡ ጳውሎስ ሕጂ ኣብ ካልኣይ ቆሮንጦስ እምበኣር መልእኽቲ ጳውሎስ ኣብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ እምበኣር እታ ጉዳይ ይደግማ ሕጂ። ከምኡ ገይሮሞ ማለት እዩ። እቲ ዝበሎም ኣብ ግብሪ ውዒሎሞ እቲ ሰብ ተገኒሑ ማለት እዩ። እንታይ ብሎ ማለት ሽዑ? ንኹሉ ብምእዛዝ ውዲቱ ንሰይጣን ትፈልጥ። ሕጂ እንታይ እዩ? ከምቲ ዝኣዘዞም ንሶም ክገንሑ ገኒሖም፣ ነቲ ሰብ ገኒሖም ማለት እዩ። ሕጂ ድሕሪኡ ግን ኣብቲ መግናሕቲ ድሕሪኡ ዝመፅእ ክህሉ ኣለዎ። እንታይ ዝመፅእ ነይሩ? ክሓቕፍዎ ክመልስዎ ነይርዎም ነቲ ሰብ። እንተደይ ኮይኑ ሰይጣን ሕጂ ፍሕሶ ኣለዎ፣ ናቱ ውዲት ኣለዎ። እንተደይ ፈሊጥካዮ እቲ ሰብ ክህሰ ክእል እዩ። ስለዚ ሰይጣን ይብለፀልካ። ሓውኻ እንድሕር ከሲርካዮ ሰይጣን ይብለፀልካ ኣሎ ማለት። ስለዚ ብኸምኡ እዩ ኩሉ ብምእዛዝ ውዲት ሰይጣን ትፈልጥ። ክብለፀልካ እውን ኣይትሓድጎን ኢኻ ማለት እዩ። እዚ ክንፈልጦ ኣለና። ምክንያቱ ካልኣይ ቆሮንቶስ ምዕራፍ 2 ከምዚ ይብለና፣ ሓደ ሰብ ዘጓሃየ እንተሎ ግና እምብዛ ከየኽብደሉ ብሓደ ወገኑ ዝጓሃየ እንተሎ ማለት እዩ። ብሓደ ወገኑ ንኹላትኩም እምበር ንኣይ ኣይኮነን ዘጓሃየ። ሕጂ እቲ ኣጉሂዩ ዘሎ ንኣይ ኣይኮነን ንኹላትኩም እዩ። ምክንያቱ ምሳኹም እንደ ኢልዎም ምሽ ነይሩ፣ ንኹሉ እዩ ከምኡ ገይሩ። ኣነ በይነይ ኣይኮንኩን፣ ከምኡ ምባለይ ኣነ ጥራይ ድየ መሲልኩም? ንዓኹም እውን የገድሰኩም እዚ ጉዳይ እዚ። ስለዚ ነዚ ከም ዝበለ እቲ ካብቶም ብዙሓት ዝረኽቦ መግናሕቲ ይኣኽሎ እምበኣር ሕጂ ኣክል። እዚ እምበኣር ናይ ኣምላኽ ኣምላኻዊ ፍቕሪ፣ ኣምላኻዊ መግናሕቲ እምበኣር ናብ ንስሓ ደምፅእ፣ ናብ ህይወት ደምፅእ እዩ እምበር ናብ ምጥፋእ ኣይኮነን እምበኣር። ስለዚ ከምዚ ኻ ክትጥንቀቕ ኣለና ሕጂ። ነዚ ከም ዝበለ እቲ ካብቶም ብዙሓት ዝረኽቦ መግናሕቲ ይኣኽሎ እምበኣርሲ ነዚ ከም ዝበለ ምናልባሽ ብብዝሒ ጓሂ ከይወሓጥ ይቕረ ደኣ በልሉ ኣጸናንዕዎምን። ሃሌሉያ፣ ክብሪ ንኣምላኽ ይኹን። ኣጸናንዕዎ፣ ይቕረ በልሉ፣ ኣጸናንዕዎ። ረስዕዎ እዚ ነገር እዚ ሕጂ ረስዕዎ። ኻላስ ሰብ እዚ ይኣኽሎ እንተደይ ኮይኑ ሰይጣን ክብለጸልኩም ይብሎ ማለት እዩ። እዚ ክንፈልጦ ኣለና ማለት እዩ። ስለዚ ንምንታይ ከምኡ ኢሎም? ጥቕሲ 8ን 9ን ከዓ ከምዚ ይብል፣ ብኩሉ ነገር እዙዛት እንተኾይንኩም ፍቱናት ምዃንኩም ምእንቲ ክፈልጥ እየ ዝጸሓፍኩልኩም። ስለዚ ከዓ ፍቕርኹም ከተጽንዕሉ እምዕደኩም ኣለኹ። ኣፍቅርዎ ሕጂ ሰብ ዝብሎ ግና ኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ ኣነ ንገለ ይቕረ ኢለ እንተኾይነ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ ኣለኹ ሰብ ኢልዎ። እምበኣርሲ ነቲ ይቕረ እትብልሉ ኣነ እውን ይቕረ እብለሉ ኣለኹ። ስለዚ ብሓንሳብ ኮይና ንሰብ እዚ ጉዳይ ንወዳ ይቕረ ንብሎ ዝሓውስ ማለት እዩ። ስለዚ ክንፈልጦ ዘለና እቲ መንገዲ ናይ ክርስትና ከምዚ ዓይነት እዩ ዝኸይድ ማለት እዩ። ያ፣ ስለዚ ክንፈልጦ ዘለና ንሕና ኣበየናይ ኪዳን ኣለና ክፈልጥ ኣለና። እቲ ቁጥዓ ኣምላኽ እንታይ ምዃኑ በብሓደ ገሊጸ ኣለኹ። ካልእ ግዜ ዝኾነ ብዛዕባ እዚ ናይ ሎማዓንቲ ዘይበርሃኩም ተሊኹም ደጊምኩም ክትርእይዎ ትኽእሉ ኢኹም። ደጋግምዎ፣ ሕቶ ክትሓቱ ትኽእሉ ኢኹም። ስለዚ እግዚኣብሔር ይሓልየልና እዩ። ኩሉ ግዜ ኣምላኽ መፍቀሪና እዩ። እቲ ቁጥዓ ዝበሃል እምበኣር ርኢናዮ ኣለና። ካብ ነገር ከኣ ተረዲኡና እንታይ ማለት ቁጥዓ ኣምላኽ ኣብ ብሉይ ኪዳን ከመይ ነይሩ፣ ሓድሽ ኪዳን እንታይ ምዃኑ በሪሁ ኣሎ ማለት እዩ። መንፈስ ቅዱስ ከ ከመይ ሕጂ ህላወ ናይ ኣምላኽ ኣባና ከ ሕጂ ከመይ ከምቲ ናይ ብሉይ ኪዳን ድዩ ዋላስ ካልእ እዩ? ካልእ ምዃኑ ነጊረ ኣነ። ምኽንያቱ እዚ ሓድሽ ኪዳን ካልእ ኪዳን እዩ። መቐጸልታ ናይ ብሉይ ኣይኮነን። ሓድሽ ኪዳን እዩ እዚ። እቲ ድኹም እዩ፣ ነቐፌታ ነይርዎ እዩ። እዚ ኸኣ ካልእ ኪዳን እዩ። እቲ ናይ እግዚኣብሔር ኪዳን እዩ። እቲ መደብ ናይ ኣምላኽ እዩ ማለት እዩ። እዚ ናይ መደብ ናይ ኣምላኽ ከኣ ዘፍርሶ የልቦን። እግዚኣብሔር ከኣ እሙን እዩ፣ ጽኑዕ እዩ ኪዳኑ። እሱ ከኣ ነቲ ዝበሎ ይገብሮ እዩ ማለት፣ ክብሪ ንስሙ ይኹን። ስለዚ ናይ ሎማዓንቲ ኣብዚ ወዲአ ኣለኹ ማለት እዩ። እግዚኣብሔር ይሓልየልኩም። እግዚኣብሔር ኩሉ ግዜ ሰናይ እዩ ንዓኹም። ያ፣ ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ።